ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ በሳዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ይከኣል እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕድና ቤሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንጭራስ ፍጻመ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ቤና ደው ንኸርክብ ይከኣሎ ሓመድ ቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ምንባ ዕርዲ ቴስታ ዘንቆልቁል ንሩባ ፈልከትና ረኺበን ጸበባ እኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሊሑ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓመትና ናብ ቃሕሰም ሰዓታ ኣብ ዓመትና ናብ ቃሕሰም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ክኾን ምድረ ሰማይ ስዩም ኣበልካዮም ዛህላይ ማህላይ ንሒዝካዮም ስኢኖም ቀባርኣይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ፋና ባና ናጽነት በሪሁ ወሊዑ ፋና። ሕራይ ሰላም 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 ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ሕራይ ኣብ ዓለም እቲ ዝኸበረ ሰላም እዩ። ንሰላም ዋጋ ዝኸበረ ዝኸፈለላ እንተሎ ህዝብና ህዝቢ ኤርትራ እዩ። ስለዚ ካብዚ ተበጊሰ ከዓ ሰላም ከም ትብሉ ተጠራጢረ ዘይፈልጥ። ሕራይ ሓደ ሰዓት ድንጉይ ኢለ ኣትየ ስለ ዘለኹ ሸር በልዎ ግድን። ሸር በልዎ ክንተኣኻኸብ፣ ግዜና እውን ሓፂር ክኸውን እዩ። ምናልባት ናብታ ርእስና ክንኣቱ እቲ ግዜ ክንጥቀመሉ ድንጉይ ኢለ ብምእታወይ ግን ሰናይ ቅሬታ እናሓተትኩ ናይ ሎሚ ምሸት ኣርእስትና ሸር ኤንድ ኢንቫይት በልዎም። ናይ ሎሚ ምሸት ኣርእስትና ሕሉፍ ታሪኽና መበገሲና እዩ። ማንም ሰብ ዘይክሕዶ እዩ። ሕሉፍ ታሪኽና መበገሲና እዩ። እዞም ሕጂ ዘለና ወለዶኸ እንታይ ክንገብር ንኽእል? ሕሉፍ ታሪኽና መበገሲና ካብ ኮነ፣ እዞም ሕጂ ዘለና ወለዶኸ እንታይ ክንገብር ንኽእል? ብፍላይ እዞም ኣብ ዲያስፖራ ዘለና። ስለዚ እዚኣ ትመስል ኣርእስትና፣ ናይ ሎሚ ምሸት ኣርእስትና። ሃይ በሉ፣ ከምታ ናይ ቀደምኩም ኣብታ ፕራይቨት ሃይ በሉኒ። ሸር ከኣ በልዎ፣ ኢንቫይት ከኣ በልዎ፣ መታን ክንተኣኻኸብ። እታ ግዜ እውን ናይ 1 ሰዓት፣ 1 ሰዓትን ፈረቓን ዘለና ፕሮግራም። ስለዚ ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ከምቲ ልሙድ ግን ሃይ በሉኒ። ኣይትደውሉ፣ ምድዋል ኣይፍቀድን እዩ። ሃይ ጥራሕ በሉ። ኦኬ። ኦኬ፣ ሕራይ። ሕራይ፣ ሃይ ድበልኩም ኣለኹም። ቦና፣ ወዲ በርሄ። ሃሎ፣ ቦና ወዲ በርሄ፣ ከመይ ኣምሲኻ? ሰላም፣ ሰላም፣ ከመይ ኣምሲኹም? ደሓን ዶ ኣምሲኹም? ሰላም፣ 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 ከመይ ኣምሲኻ? ሕራይ፣ ከመይ ኩልኹም፣ ከመይ ሓሊፉ? ሓድሽ ዓመት ከመይ ተቐቢልኩማ? ከመይ ተቐቢልኩማ? ኩልኩም ከምዚ ትርእየና ጠስምን መዓርን ጎጎን እዩ ብወገንካ። ሕራይ፣ ጽቡቕ፣ ብወገንና እውን ጽቡቕ፣ ጽቡቕ። ንዓኹም ሒዝና ከይንኸውን። ደቂ እዛ ክብርቲ ሃገር፣ ሕራይ፣ ታሪኽና መበገሲና ድያ መናሃርያና ኢኻ ትብል ዘለኻ መስለኒ። ሕሉፍ ታሪኽና ሕሉፍ ታሪኽና መበገሲና እዩ። እዞም ሕጂ ዘለና ወለዶኸ እንታይ ክንገብር ንኽእል? እወ፣ እወ፣ ሕጂ ብጣዕሚ እዚ ብሓደ ክፋል ዝውዳእ ታሪኽ ኣይኮነን። ዝዓቢ ርእስቲ እዩ፣ ዓቢ ኣጀንዳ እዩ። ፈቲና ጸሊእና ክንርዕሞ ዘለና። ኣነ ከምዚ ኢልካ ዝሕለፍ ዘይኮነ፣ ኤርትራዊ እንተኢሉ ነዚ ታሪኽ እዚ ኣብ ዝሃለወ ይሃሉ፣ ጠባዩ፣ ሃይማኖቱ፣ ኣውራጁ፣ ወገኑ ብዘየገድስ፣ እዚ ሓደ ነፍሲ ወከፍ ሰብ ክኾርዓሉ ዝግብኦ መበገሲና እዩ። ልክዕ ንሕና ከም ህዝቢ ኤርትራ ከም ካብ ንፍጠር ኣትሒዝና ሃገር ትኹን ቅድሚ ሃገር ምዃና ኣብ ዝመፁ ጸላእትና ብቐዳምነት ኣብ ገማግም ባሕሪ ነቶም ን300 ዓመት ዝገዝኡና ቱርካውያን ብመሰረት ከም ህዝቢ፣ ከም ሃገር ዘይኮንና ከም ህዝቢ ነቲ ዝጸናሕናዮ ኣይነውርስን ብምባል ካብ ገማግም ባሕሪ ከየሕለፈ ህዝቢ ኤርትራ ብጅግንነት መኪቱ፣ ንጸላእቱ በቲ ዝነበሮ እዋናዊ መከላኸሊኡ ብጭማራ ድዩ፣ ብስላዕ ድዩ፣ ብዋልታ፣ ብሴፍ ድዩ፣ ብኻራ እናመከተ፣ እናተኸላኸለ ጸኒሑ። ድሕሪኡ እውን 10 ዓመት ናይ ግብጺ መግዛእቲ፣ ከምኡ 50 ዓመት ናይ ጣልያን መግዛእቲ እውን፣ እቲ ብዓቢኡ መግዛእቲ ዝበሃልን ከም ሃገር ዝተኸላኸልናሉን ከም ኣውራጃታት ዝቆምናሉን ከም ሃገር ተፈለጥናሉን ብኩሉ ብቋንቋታትናን ብባህልናን፣ ታሕድርያ ወይ ቀዋሚ ህዝቢ ተባሂልና ንፍለጠሉ፣ እዚ እቲ ሓቀኛ ታሪኽ ህዝቢ ኤርትራ። እቲ መበገሲና ድሕሪኡ እውን 10 ዓመት ናይ ድሕሪ ካልኣይ ውግእ ዓለም ናይ እንግሊዝ፣ ህዝቢ ኤርትራ ብሓባር መኪቱ ነቲ ኩሉ ሽርሕታትን ድሑር ሃይማኖታውን ወጋናውን ኣውራጃውን ዓሌታውን ከስርጾ ንስርዓት ሃይለ ስላሴ ብምሽራኽ ብሪጣንያ ዝገበረቶ ንዕኡ እውን መኪትዎ፣ ኣላሽ ኣቢልዎም፣ ኣብ ዘይመዓልቶም ከም ዝወፁ ገይርዎም። ከም ውፅኢት ከዓ ንኤርትራ ኣብዚ ሕጂ ዝኣተወቶ መከራ ስጋብ ሕጂ ዘለዋ ክትከይድ ገይርዋ እዩ። እዚ ከዓ ሕፅር ሕፅር ኣቢለ ትንክፍ ዘለኹ ን30 ዓመት ዝኣክል፣ ስጋብ 91 ኣብ ኲናትን ኣብ ወረ ኲናትን ከም ንፅመድ ከም ንፀንት ተገይሩ። እዚ ታሪኽና ክንብል ከለና ንሕና ክሳብ ክንደይ እዚ ሎሚ ብኢንተርኔት ኣብ ሙሉእ ዓለም ብሓደ መዓልቲ ንራኸበሉ ዘለና፣ ብመጓዓዝያ ንራኸበሉ ዘለና፣ ብመድድርን ብባሕርን ብሰማይን ንራኸበሉ ዘለና ዘይኮነስ፣ ኣብዚ መራኸቢታት እዚ ዘየሎ ከሎ ህዝቢ ኤርትራ ካብ ሓሙሽተ ብረት ብዘይበዝሓ ብኣርባዕተ ሴፍን ጨሚሮም ኣቦታትና ሰውራ መስሪቶም ኣብዚ ገዚፍ ንጸላኢ ዝዕኑ ሓያልነት ብመስዋእቲ ባሕሪ ጎጥጎጥ ህዝቢ ኤርትራ እዚ ታሪኽ እዚ ሰሪሑ። እዚ ሓሊፍና ንኸዶ ዋጋ ናይዚ ስለ ዝተኸፍለ ከኣ ኢና ንሕና ከም ህዝብን ከም መንግስትን ከም ሃገርን ቆይምና ንዛረብ። ካልኦት እቶም ብጎኒ ከም ዝባ ከም ዝባ ዝበሃሉ ዘይኮኑ እዚኦም እዮም። ትማል ታሪኽ እያ፣ ሎሚ ክውንነት እያ፣ ጽባሕ ከኣ መጻኢት እያ። እታ ክትገብረሉ፣ እታ ክትገብራ ከም ዘለካ ንጽባሕ ትእምተላ እምበር ዘይበጻሕካያ እያ ፕሮግራም ተውጽኣላ። ሎሚ ግን ዘለኻዮ እዩ ንዓኻ ትገልጸካ ማለት እያ። ሎሚ ንዓኻ መን ኢኻ ተለልየካ ማለት እያ። ናይ ትማል ታሪኽ ትዝክሮ ዶ? ድሕሪ ዝክሮ ኮንካ ከ እንታይ ትዕቅቦ? ሕጂ ከ እንታይ ትሰርሕ ኣለኻ? ጽባሕ ከ እንታይ ትሰርሕ ኢኻ? እዚአን እየን እተን ሰለስተ። ንትማል ዘይዝክራ ንጽባሕ ኣይትጸበዮ ከኣ ይብሉ ኣቦታትና። ስለዚ ንሕና እንታይ ኢና ንብል? ገዚፍ ረዚን ታሪኽ ዘለና፣ መወዳድርቲ ኣልቦ ዘለና፣ ከም ውርሻን ከም ሕመረትን ሰፊሩ ክሳብ ሕጂ ኣብ ሓፋሽ ሰረጸ ንቕሓት ነገራዊ ሓይሊ ኣብ ደምና ሰሪጹ ንኤርትራውያን ኣብ ዝኾነ ይኹን ዘይ ናይ ተሰዓርነት ዝፈጥረልና፣ ካብ ሰብ ዘይበልዐት እግሪ ጎያይት፣ ካብ ሰብ ዘይበልዐት ዳንጋ ብሽግለታ ኣዳሚት፣ ካብ ሰብ ዘይበልዐት እግሪ ኩዕሶ ትስዕር ዘሎ ናይዚ ንያትን ናይዚ ሓቦዝን ናይዚ ውርሻን እዚ እዩ ኣብ ህዝቢ ኤርትራ። ስለዚ ህዝቢ ኤርትራ እንታይ ክንገብር ኢና ሕጂ ኸ ኣብ ወፃኢ ብፍላይ ዘለና ዘይኮነስ ኣብ ውሽጢ ንሃሉ ኣብ ወፃኢ ክንገብሮ ዘለና፣ እቲ ክትገብሮ ዘለኩም እንታይ ክትገብሮ ከም ምዃንኩም፣ በጀካ ታሪክካ ምዕቃብን ንሓድነትካ ምስጣምን ግቡእካ ምፍፃምን ካብ ሓሶትን በለካን ስርሓካን ካብ ጉርሕን ሽርሕን ካብ ዓመፅን ምጥፍፋእኒ ዘይባህሊ ህዝቢ ኤርትራ ካብ ብቃል እንዳቀዳሕካ ቃላት ምሻጥን ካልእ ምድንጋራትን ብስም ኤርትራውያን ምሽቃጥን ብሽም ባንዴራ ኤርትራ ምሽቃጥን ተሓቢእካ ዘይስኻ መሲልካ ኣስማት ካብቲ ሓደ ኣስማትካ እናቀየርካ ዝግበር ዘሎ ምትላላትን ምድንጋራትን ወፃኢ ክንከውን ይግብኣና። ነዚ ከም ዝኣምሰለ ከዓ ዓገብ ክንብሎ ይግብኣና። ንሕና ክንመስል ክንክእል ኣለና። ንህዝቢ ኤርትራ ክንመስል ኣለና። ኤርትራውያን ክንመስል ኣለና። መን እዩ ዝመርሓና ብዘየገድስ፣ ናበይ ገጽና ኢና ብዘየገድስ፣ ነዚ ንክንገብር ቅድም እስኻ ክትመስል ኣለካ። ምክንያቱ ካባኻ ዝነውሕ ክዳን ተተኸዲንካ ሓንኪሉ ውድቐካ፣ ካባኻ ዝገዝፍ ሳእኒ የውድቐካ። ዘይስኻ ምምሳል፣ ዘይስኻ ምምሳል እቲ ዝኸፍአ ካብ ዓለም እዩ። እዚ ኸዓ እቲ ዝግበር ዘሎ እዩ። ምክንያቱ ለባም ከምዚ ኸማይ ዝብል ዘረባ ሎሚ ኢና ንሰምዖ ዘለና። ምሁር ከምዚ ኸማይ፣ ሓያል ከምዚ ኸማይ እንዳልካ ዝግበር ገዲፍና ኣብቲ ቁም ነገር ጸገም ሃገር ኣብ ምፍታሕኒ፣ ሃገር ትጠልቦ ምምላእኒ፣ ህዝብኻ ዝደልዮ ምግባርን እንተልዮም ግርጭታት እውን ብልቦናን ብልዝብን ብትምህርትን ምፍታሕ። ንኣብነት ኣብ ሰውራና ነዊሕ ግዜ እዩ ታሪኽ ሓሊፉ። ከምዚ ሕጂ ስኢልካ ዘሎ ጨምበላላዕ ኣይኮነን፣ ባንዴራ ሰማያዊት ናይ ጀብሃ እያ ዶ ሓንቲ ናይ ቀጠልያ ዶ ኣይኮነን፣ ኩሉ ጀብሃ እዩ። ኩሉ ጀብሃ እዩ ነይሩ። ህዝባዊ ግንባር ጀብሃ እያ፣ ጀብሃ ጀብሃ እያ። ድሕሪኡ ህዝባዊ ግንባር ህዝባዊ ሓይልታት እያ፣ ድሕሪኡ ህዝባዊ ግንባር እያ። ድሕሪኡ ሕጂ ህዝባዊ ግንባር ማለት መንግስቲ ኤርትራን ህዝቢ ኤርትራን ማለት እዩ። እናተጫጭሐን እናዓበየን እናዓበየ ዝኸደ፣ ነዚ ንምፍታሕ ዝተገብረ ሓርጎጽጎጻትን ቃልስን ማእለያ ዘይብሉ እዩ ታሪኽ እንድሕር ኣንቢብናዮ። ነዚ ንምጥፋእ ሰውራና ንምምካን ዝተገብረ ውዲታት፣ ውዲት ናይ ዓለም ከኣ ማእለያን መትሓዝን ዘይብሉ እዩ። ሃይለ ስላሴ ብኸርሱም ተጠውዩ ክንደይ ሊቃውንትን ጀጋኑን ተጋደልቲ ናብ ምስንካልን ብሃይማኖታውን ብኣውራጃውን ኩለን እዘን ኣብ ከባቢና ዘለዋ ሎሚ ንሃና ዝመስላ ዘለዋ ሃገራት ኣዕራብ ብዜና ደቑሸን ከም ሰረቕትን ከም ጠላማትን ገይረን ዝዋግኣና ዝነበርና እዋን እዩ ሓሊፉ። እዚ ካብ ኮነ ታሪኽና እንታይ ክንገብር ኣለና? ሓያላት ክንከውን ኣለና። ካብ ምዝራብ ክንሰምዕ ክንፍትን ኣለና። ሰሚዕና ክንተግብር ኣለና። ክንሓትት ከ ኣለና። ኣበይ ዓዱ፣ ኣበይ ዓዳ፣ እንታይ እያ ሽማ፣ ቀደም ከ ኣበይ ነይሩ፣ ኣብ ምንታይ እዩ ነይሩ፣ ንፈልጦ እንዲና፣ እዚ እንዲ ዝኣመሉ፣ እዚ እንዲ ዝስርሑ፣ ከምዚ እንዲ ወለድኡ ዝበሃል ነገር የለን። ትማል ንዓና ታሪኽና እያ መሐበኒትና፣ ሎሚ ኸኣ ገላጺትና እያ ንኽውንነትና። ጽባሕ ከኣ ኣምር ንእንኸዶ ናይ ብሓቂ ጽበየና ኣላ እሞ፣ እዞም ኩሎም ዝበልናዮም ገዲፍና፣ ምናልባት እቲ ግዜ ንኻልኦት ክህበሎም ቀልጢፈ ዝኣተኹ፣ ምናልባት ኣብ ከምዚ ዝኣምሰለ ክትንትኑን ኣፍ ደገ ከፍተሎም ኢለ እምበር፣ እቲ ግዜ ክጉብቶ ኣይደልን እየ። ክንደይ ብፊኒስትራታትን ብመስኮትን ዝጽበዩ ሊቃውንትን ምሁራትን ኣለዉ። ዓብዪ ትጸውዕ፣ ለባም ጸውዕ ከም ዝበሃል፣ ንእሽቶይ እዩ ዝበሃል ነገር የለን። ንኣሽቱ ለባማት እዮም፣ ዓበይቲ እውን ዓያሹ እዮም። ዓበይቲ እውን ለባማት እዮም፣ ንኣሽቱ እውን ዓያሹ እዮም። ኩልና ተመራኹሽና ንኸይድ ደኣ እምበር፣ ብሓንቲ እምኒ ዋላ ተገጀፈት ገዛ ኣይስራሕን እዩ። እምኒ ብእምኒ ግን ገዛ ስራሕ፣ ሓሳብ ብሓሳብ ከኣ ሓሳብ ይሰምር። ሓይሊ ብልዕሊ ሓይሊ ከኣ ገዚፍ ሓይሊ ይኸውን። ስለዚ ናይ ኩልና ብምድግጋፍ ኩልና ክንሳተፍ ኣብ ከም ዘለና፣ ኣብ ከምዚ ዝኣምሰለ ኣጀንዳታት ከመይ ኣለኹ ክስቶ፣ ከመይ ኣለኻ ክስቶ እንተተረፈ ይሓይሽ። ምኽንያቱ መጠብዘዚ እዩ ኣለና፣ ናይ ግዜ ሰንበት ኣለና፣ ዓርቢ ኣለና፣ ካልእ ግዜ ኣለና፣ ሓፈሻዊ ፍልጠት ኣለና። ኣብ ከምዚ ዝኣምሰለ እዋን ብዕቱብ ርኢና፣ ሰለስተ ሰብ እንድሕር ሰሚዕና እኹል እዩ፣ 30 ሰብ ከነስምዕ ዳ ክንክእል ኣለና። ነቶም ኣብ ጎረባብትና ዝብሉና እምበር፣ ነቶም ኣብ ብጎቦ ኮይኖም ዝብሉና ዘዳናግሩና ክንምክቶም በዚ ተሰማዕናን ተተዛረብናን ይበልጽ። ወትሩ ዓወት ንሓፋሽ። ሕራይ ኖ፣ ኣብኡ ከለኻ ምናልባሽ፣ ኣብኡ ከለኻ ኣቦና ወዲ በርሀ ምናልባት ከይወዳእኻ ከለኻ እንታይ ክብል ደልየ መስለካ? ምናልባት ሕጂ ታሪክ ዝሓለፈ እንዲኻ ክትገልጸልና ጸኒሕኻ፣ እዚ ሕጂ ሓደ ካብቲ መበገሲ ኢልናዮ ዘለና እዩ። እዚ ዘይከሓድ ሓቂ እዩ። ምኽንያቱ ሕሉፍ ታሪክ ኣለና፣ መበገሲ እዩ። ሕጂ ንሱ ዕጥቅን ስንቅን ክኾነካ ንዕድሜኻ ሙሉእ ግን ኣይከውንን እዩ። ምናልባት ሕጂ እዞም ሕጂ ዘለና ወለዶ ምናልባት ከም ኣቦና ወዲ በርሀ ብቲ ዕድመ ኹን ብትዕዝብቲ ተመክሮ ኹን እዞም ሕጂ ዘለና ወለዶሲ እንታይ ክንገብር ንኽእል? እስኪ ምናልባት ወይ ንገብር ኣለና ዶ? እንታይ ክንገብር ከ ንኽእል? ብገምጋም ናትካ፣ ትዕዝብቲ ናትካ ነዚ ሕጂ ዘሎ ወለዶ ንምንታይ እየ ኣብ ሶሻል ሜድያ ኢለ ሕጂ ንምንታይ ኣብ ሶሻል ሜድያ ብፍላይ ኣብ ደገ ዘለና ኣብ ሶሻል ሜድያ ስለ ንነጥፍ በዚ ናይ ሶሻል ሜድያ ትከታተሉ ዘለኻ እዞም ሕጂ ዘለና ወለዶ ኸሲ እንታይ ክንገብር ንኽእል ትብል? እወ፣ ሄኖግ ወደይ ወይ ከዓ ሄኖግ ሓየት እንታይ ይብለካ? ዘጠቓለልክዎ መሲልኒ እንድየ ኢለኩም እንድየ። እንታይ ክንገብር ክግብኣና? ከነዘንቱ ጽውጽዋይ፣ ብጽውጽዋይ ኣይንበርን እዩ። ኣብ ምህዞ ኢኻ ትኣቱ። እኳ ደኣ ዕድልኩም መራኸቢ ብዙሕ፣ ብመራኸቢ ኣብ ሰሜን ዘሎ ኣብ ደቡብ፣ ኣብ ምብራቕ ዘሎ ኣብ ምዕራብ ክራኸበሉ በቋራጭ ቴክኖሎጂ ብምዕባለ ስለ ዝኾነ ክንሰርሕ፣ ሓድነት ክንገብር፣ ክንውፈ፣ ሓሶትን ሽርሕን ክንገድፍ ኣለና ምባል መን ድዩ? ትማል እኳ ኣይኮናን ሓሶት ተዛሪብና፣ ሎሚ ኢና ሓሶት ንዛረብ ዘለና። ሎሚ ኢና ብኩራት ኮይና ክንጀሃር ጥራሕ ንውዕል ዘለና። ሎሚ እኳ ኢና ዘይግቡር ንገብር ዘለና። ከምቲ ትማል ትገልጾ ዝነበርካ ዝስራሕ ዘሎ እኳ ሎሚ ዕዳጋ ውዒሎም እንታይ ተዓደገ? ፈውሲ ሓሞት ኢሎም ዝሓርዝዋ ሓሞት ሰኣኑላ። ንዓበይቲ ኣብ ሚድያታት ወፂእኻ ሞያ ናይ ደረፍትን ናይ ስነ ጥበባውያንን ናይ ሓያላንን ታሪክ ምምንዛዕኒ ታሪክ ሰብ ምንባርን እኮ ሎሚ እዩ ዓገብ። ብዘለካ ሃገራዊ ሕልና ጌርካስ ናይ ሃገር ስራሕ ንቓሕ፣ ተፋቐር፣ ተቓለስ እንድየ ኢለዮ ዘለኹ መስለኒ። እዚ ዋላ እኳ ይግበር እንተሃለወ እኹል ኣይኮነን እየ ዝብል ዘለኹ። ይግበር እንተሃለወ እኹል ኣይኮነን። ንኣብነት ከምዚ ጃህራ ከምዚ ታሽሙ ከይመሰል እምበር እዞም ቆለውዕ በዓል ደሊና ኣበባ፣ ገለ ኣለዉ እውን መስለኒ ንኣሽቱ ኣለዋና። በዓል መብራት ሕጂ ንዐን ፍሉይ ዝና ክህበን ከለኹ ከምዚ ዝዋጥ ዘሎ ከይመስል እንታይ ስለ ዝኾና ኣብዚ ይኸዳ ኣለዋ። እዚ እኳ ስራሕ እዩ። ምሳና ጠጠው ብላ ኣለዋ። ዋላ ጋገያሲ ክሰርሓ ምሕሳበን ጥራሕ እንታይ ዓይነት መንፈስ ይህበካ። መሳትኦን ኣበይ ኣለዋ? ቋንቋ ረሲዐን ክዳነን ኣውፂአን ዝኸዳ ኣብ ዳንስ ዝስዕስዓ እንድየን። ነቶም መንእሰያት እውን ከምኡ። ስለዚ ኣይስራሕን እዩ ኣይንበል፣ እኹል ግን ኣይኮነን። ኣይስራሕን እዩ ዘሎ ኣይብልን። ብኣጠቓላሊ ክንሰርሖ እኹል ኣይኮነን እሞ ገና ስራሕ ስለ ዝፅበየና ዘሎ ብንፋስ ከይተወሰድና ብጓል መንገዲ ብዓድ ድራማታት ስለ ዘሎ ንዓኻ ዝመስሉ ስለ ዘለዉ ብዓኻ ዝቕንዘዉ ስለ ዘለዉ። ንኣብነት እፍሮም ስብሓት ለብዘበን እንድዮም ፈሊጦሞ ሊቕ ምዃኑ ኣብዚ ዝቀላቐል ዘሎ ብዙሕ ክንዛረብ ኮይና ንኽእል። ለብዘበን ዶ ፈሊጦሞ ጥዑም ምዃኑ ትግርኝኡ እንታይ ደኣ ተደልዩ ከምኡ ዝግበር ዘሎ? ንነፍሲ ወከፍ እንታይ ይብል ኣሎ ዘይኮነስ እንታይ ሓሲቡ ድሕሪ ባይትኡ ኸ ናበይ ገፁ እዩ ምልላይ ክህልወና ኣለዎ። እግዚኣብሔር ሃብካ ክብረት ሃብካ ከማኻ ጅግና የልቦን እንዳልካ ጥራሕ ዘይኮነ ምውቃጥ ላይክ ምሃብ እንታይ ይገብር ከም ዘሎ እንታይ ይብል ከም ዘሎ ምፍላጥ ኣድልየና። ሎሚ ናይ ብሓቂ ኣረጋይ ሓጎስ ወይ ተስፋጽዮን 20 ሚልዮን ርእሲ ናይ ኣግኣዝያን እኳ እዩ ዝብለካ ዘሎ ንወዲ ኤፍሬም። ናይ ኤርትራውያን ርእሲ ዘይኮነ ዝብለካ ዘሎስ ናይ ኣግኣዝያን እዮም። ስለዚ ኣላሊና ክንቃለስ ኣለና፣ ከነለሊ ኣለና፣ ክንውፈ ኣለና ይብሎም ኣብዚሐልካ እምበሪ። ተቃለስ እየ ዝብሎ ዘለኹ። ዘሎ ዋላ ሕቶ ክምልስ ትኽእል እየ፣ ግን ነቶም ካልኦት ዕድል ክንህቦም ራይ ኣብኡ ናይ ተሓመቕና ኣዝየ እዩ ዝብል ኣዝየ የመስግነካ ኣቦና ወዲ በርሀ። የቐንየለይ። ተሎ ሕቶ ምናልባት ተሓቲቶምና ከዓ ድሓን ክእትወካ እየ ካልኣይ ግዜ። ብዝኾነ ግን በዚ ድሃብካኒ ኣብዚ ሰፊሕ መብርሂ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐንየለይ ኣቦና ወዲ በርሀ። ጽቡቕ ግዜ። መርሓባ፣ የቐንየለይ እባ ንዓኻ። Thank you። እንተልዩ ሕቶ ግን ብዘይ ቀልዓለም ኣገዳሲ ንዝብሎ ክምለስ ድልው እየ። ግን እዋናውን ግዜ ዘይሃስን ክኸውን ኣለዎ፣ ሃናጺ ክኸውን ኣለዎ። እቲ ሕቶታት ዘይበርሃሎም ክበርሃሎም እምበር ዕንክሊል ናይ ዘብሉ ኣነ ግዜ ምስ ዕንክሊል ኣይከይድን እየ። ብሩኽ ምሸት። ብሩኽ ምሸት። Thank you። የቐንየልና ኣቦና ወዲ በርሀ። ሕራይ። ኦኬ። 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 ሳልሕ ዑመር። ሳልሕ ዑመር። ይድወል ኣሎ መስመርካ ጽቡቕ የለን። ከጥፋእካ እየ፣ ከም ብሓድሽ ክድውለልካ እየ። ወይ፣ ሕጂ ቀጽል። መርሓባ፣ መርሓባ ሳልሕ፣ ከመይ ኣምሲኻ? ሄሎ። ሄሎ ሳላሕ፣ ሰማዓካ ኣለኹ። ሰላም ሰላም፣ ከመይ ውዒልኩም? እግዚኣብሔር መስገን ሳልሕ፣ ኩሉ ሰላም እዩ ብወገንካ? ሰላም ሰላም፣ ርሑስ ሓድሽ ዓመት ንኩሎም ንኩለን፣ ካብቲ ዝነኣሰ ክሳብ ዝዓበየ ርሑስ ሓድሽ ዓመት 2019 ኣብቅዓና። ኣሜን። ንዓመታ ከምዚ ሕጂ ብሰላም የጽንሓና። ኣሜን ኣሜን። ንኩሎም ከዓ ሰላም በለለይ፣ እታ ኣርእስቲ ድግም ኣብለለይ ምእንቲ ግዜ ከይበልዓል። ሓራይ፣ ሕሉፍ ታሪኽና መበገሲና እዩ። እዞም ሕጂ ዘለና ወለዶ እንታይ ክንገብር ንኽእል እያ ትብል? ጽብቕቲ ርእስቲ እያ። ሕሉፍ ታሪኽና ዓብዪ መጽሓፍ ኣብ ዓለም፣ ኣብ ኤርትራ ጥራሕ ዘይኮነ ኣብ ዓለም ሙሉእ ዓብዪ መጽሓፍ ታሪኻዊ ኩሉ ጅግንነት ዝሓዘለ ታሪኽ እዩ፣ መጽሓፍ እዩ ማለት እዩ። ስለዚ ነቲ መጽሓፍ ርእሰ ምርኮሳ ጌርና ክንሕይል ክንክእል ኣለና። ኣብ ደገ ዘለና ይኹን ኣብ ዓዲ ዘለና ይኹን ኣብ ዝኾነ ዓለም ዘለና ክንሕይል ክንክእል ኣለና። ዘበነ ማስ ሜድያ ምዃን ጥራሕ ዘይኮነ ብግብሪ እውን ክስርሓሉ ክኽእል ኣሎ። ስለዚ ካብቲ ቀዳማይ ኣያታትና ዝሰርሕዎ ታሪኽ ክምህ ዘይብል ታሪኽ ኣብ ዓለም ፍሉጥ፣ ኣብ ዓለም ፅሩይ፣ ኣብ ዓለም ዝኾነ ይኹን ተተኳሲ መፂኡ ነዲሉ ከፅድፎ ዘይክእል ታሪኽ ክሳብ ዝሃለወና ንዕኡ ርእሲ መርኮሳ ጌርና ክንሕይል ክንክእል ኣለና። ዝኾነ ይኹን ንዘይበርሃሎም ሰባት ከዓ ብሩህ እንዳገበርካ፣ ነቶም ዝበርሃልና ከዓ እንዳበላሕና ክንከይድ ኣለና። ስቕ ኢልካ ምስማዕ ዘይኮነ፣ ስቕ ኢልካ ምርኣይ ዘይኮነ፣ ኩላህና ክንዋሳኣሉ ክንክእል ኣለና። ነቲ ሓደ ይቆርቦ ነቲ ሓደ ይርሕቆ ማለት ኣይኮነን። ንዝኾነ ኤርትራዊ እዚ ይምልከቶ እዩ፣ ይምልከቶን ፈረቓን እዩ። ስለዚ ነዚ መፅሓፍ እዚ ርእሲ ምርኮሳ ጌርና ንሕና ክንብርትዕ ክንክእል ኣለና። ካብኡ ክንመሃር ክንክእል ኣለና። ንሳቶም ከማን ብበትርን ብደንጎላን፣ ብረት ዝበሃል ኣይነበሮም፣ ብበትርን ብደንጎላን እዮም ንፀላኢ ማሪኾሞ። ንሕና ቆልዑ ከለና እዚ ንፈልጦ ኢና፣ ዘይንፈልጦ ከዓ ኣይኮነን። እዚ እንዳፈለጥና ከዓ ከነበላሽዎ ናይ ኣያታትና ናይ ኣደታትና ታሪክ እዚ ናይ ብሓቂ ዝሕፍርን ዝሕንኽን ስለ ዝኾነ ክንሕይል ክንክእል ኣለና። ስለምንታይ ዋላ ክልተ እግሪ ዘይብሉ ምርኩስ ሒዙ ከማን ክትስኣሉ ዝግብኦ መደብ እዩ ወይ ዝግብኦ መፅሓፍ እዩ። ስለዚ ኣብ ዓለምና ብባህልና ክቡራት፣ ብጅግንነትና ብታሪክና ፍሉጣት፣ ዝኾነ ብስርቂ ይኹን ብብልሽውና ዘይንፍለጥ ኣብ ዓለም ሙሉእ ኮነ ኢለን ከበላሽዋና ከመራስሓና ዘይኮይኑ እምበር ኣብ ኤርትራ እዚኣ ተሰሪሓ ሕማቕ ነገር ዝብል ሰብ ተልዩ እዚ ባዕሉ ጥራሕ ኣምላኽ ዝፀልኣሉ ማለት እዩ። ስለዚ ኩላህና ኣስላማይና ክርስትያናይና ከይበልና ክንሕይል ክንክእል ኣለና። ኮነ ኢሎም ዘበላሽዉ ሽሕን ሚእትን ኣለዉ ኣይነው። እዚ ግን ወላ ሓንቲ ንዕኦም ፅባሕ ንግሆ የሕፍሮም፣ ተሕፍሮም እዩ፣ የሕፍሮም እውን ኣሎ። ክንደይ መሰናኽል እውን ሓሊፍና ኢና ኣብቲ ዘለናዮ ቦታ ኣበይ ብዘየገድስ ንሕና ክንቃለስ ኢና። ዘይንቃለሰሉ ምኽንያት እውን የለን። እቲ ኣቦይ በርሀ ክዛረቦ ዝፀኒሐ ዘረባ እውን ብጣዕሚ ዓባይ ዓብዪ ነጥቢ። ስለዚ ቀሊል ዘበን ኣይኮናን ዘለና፣ ቀሊል ግዜ ኣይኮናን ዘለና። ነተን ደቂ ተንስትዮ ኣሕዋትና እውን ክንሕግዘን ከነሐይለን ኢድን ጓንትን ኮይና ከምቶም ህዝባዊ ግንባር ኢድን ጓንትን ኮይኑ ነቲ 30 ዓመት ኣብ ህሞት ኣብ ፀልማት ኢዱ ሃሰው እንዳበለ ዘበሰረና ናፅነት ክንዕቅቦ ክንክእል ኣለና። ብኣምሆይ ተዛሪበላ ነይረ። ናፅነት ካብ ከተምፅኣ ክትዕቅባ እዩ ከቢድ። ሓንቲ መርዓት ንኣብነት ሲ ተምፅኣ ንገዛኻ እንተምፂኻያስ ትከናኸና ኢኻ ከይትቕየመካ፣ ዝኾነ ይኹን ከይትኹሪ ትከናኸና። እዚ ሃገር እዚኣ ከዓ ኣዲ ኩሉ መርዓት ስለ ዝኾነት፣ ኣዲ ኩሉ ሓቋፊት ክሳብ ዝኾነት እዚ ሃገር እዚ ንሕና ኣብ ደገ እንዳማትና በሊዕና ከምዚ ኣብቲ ደገ ዝዓበና ኮይኑ ይስምዓና ኣይኮነን። ክንደይ ዝሑልን ክንደይ ውዒን ሰጊሮም እዮም ኣምፂኦም ኣበርኪቶምልና። እስቲል እቲ ታሪክ ከዓ ኣነ ከም ሰላሕ መጠን የንብቦ እየ ቀፃሊ። ኣብ ባፅዕ እንታይ ተሰሪሑ፣ ኣብ ዓዲ ሽሩም እንታይ ተሰሪሑ፣ ኣብ ናቕፋ እንታይ ተሰሪሑ፣ ኣብ ደቂ ምሓረ ጎምበሎ፣ ላዕላይ ጎምበሎ፣ ታሕታይ ጎምበሎ እንታይ ተሰሪሑ፣ ዞባ ደቡብ ብምሉኡ በዓል ሰንዓፈ፣ እምባሰይራ እንታይ ተሰሪሑ፣ ኣብኡ ኣለዉ እቶም ኣያታትና፣ እቶም ሰብ ታሪክ፣ ሰብ ስረ፣ ሰብ ጀጋኑ ብምሉኦም ኣብኡ ደቂሶም ኣለዉ። ግዜ ስዒሩ እዞም ሰባት እዚኦም እንተዝስስእ ኮይኑ ናይ ተፈጥሮ ስዕረት ኮይኑ እዞም ሰባት እዚኦም እንተዝትስኡ ነይሮም ክንደይ ሰብ ምሓፈረ ነይሩ፣ ክንደይ ሰብ ከዓ ምበኸየ ነይሩ። ስለዚ እዚ ታሪክ እዚ እንከለና፣ እዚ ዓይነት ስራሕ እንከለና ንሕና ከምዘይነበረ ክንገብሮ የብልናን። ዛስዋይ ከነሐይሎ ክንክእል ኣለና። እቶም ምሁራት ከዓ ሱቕ ኢልኩም ትሰምዑኒ ዘለኹም ከዓ ሓሳብኩም ሃቡ። ኣነ ካባኹም ሓሲበ ወይ ካባኹም ፈሊጠ ኣይኮንኩን ዝዛረብ ዘለኹ። ኣስላምኩም ክስታንኩም ኩልኹም ቅረቡ፣ እሂን ምሂን በሉ። ሰብኣይ ዝተበደለ ተልዩ ከዓ እዚኣን እዚኣን ተበዲለ እንድሕር ኢሉ ብበደሉ ዘይከሓሰሉ ምኽንያት የለን። ንሕና ከነሐይል ደጋውያን መፂኦም ንዓና ከባእሱና ከለዉ እዚ ክንፈልጥ ክንክእል ኣለና። ፊኖ ሂቦም እውን ከባእሱና ሓሲቦም ነይሮም። ኣይንደልን ናትኩም ፊኖ መዓኮርኩም እእትውዎ ኢልናዮም ኢና። ስለዚ ክሳብ ጥይት፣ ክሳብ ጥይት፣ ክሳብ ጥይት ንሕና ሰብ ወዲኣ ብደንጎላ እተታኾሰትሉ ሰዓታት እውን ነይሩ እዩ። እዚ ከዓ ክፍለጥ ክኽእል ኣለዎ፣ ክዝከር ክኽእል ኣለዎ። የማነ ባርያ ሲ ኣብ ማስ መድያ ምስ ሓተትዎስ ንምንታይ ካ እዛ ቆቢዕ እዚኣ ንድሕሪት ትመልሳ ኢልዎ ሓደ ኣብ ማስ መድያ ማለት እዩ ኣብ ኤሪ ቲቪ። እቶም ድፈትዎምን ደፍቅሮምን ኣሕዋተይ ንድሕሪት ስለ ዝገደፍኩ ንዕኦም ንክዝክር እየ ኢሉ መሊስሉ ማለት እዩ። ስለዚ ቀሊል ታሪክ ኣይኮነን። እቶም ሙዚቀኛታት ናህና እውን ዓብዪ ታሪክ ዝሓዙ እዮም፣ ዓብዪ መፅሓፍ እዮም ንሶም ይገልፅዎ እዮም። ስለዚ እቶም መሻይኽና ከዓ ትሰምዑኒ ዘለኹም ከዓ ኣጆኹም ንፍዑ፣ ንፍዑ ክትብርትዑ ክትክእሉ ኣለኩም። እቶም ኣቕሽሽቲ ከዓ ትሰምዑኒ ዘለኹም ከዓ ክትብርትዑ ክትክእሉ ኣለኩም። እቶም መምሃራን ደኳትር ትሰምዑኒ ዘለኹም ከዓ ክንሕይል ክንክእል ኣለና። ንዑ ንቕረብ፣ እሂን ምሂን ንበሃሃል። ሃገርና ኣያታት ኣረኪቦምና፣ ኣደታት ኣረኪቦምና ክሳብ ዝኾነ ንሕና ከዓ ድሕሪኦም ከዓ ዕዮና ንዓዪ፣ ንስራሕ፣ ንጠጥዕ፣ ንዓንብብ። ምሕሳድ ወይ ሕሜታ ተኣኪብካ ሕሜታ ኣይኮነን። ሕሜታን መዓኮርን ንድሕሪት እዩ ዝምለስ ወይ ዝተርፍ ማለት እዩ። ሰብኣይ እንተኾይኑ ግን እሂን ምሂን ተባሂሉ እቲ ዘሎ ሽግር ኣብ ባይታ ክፈትሖ ይኽእል እዩ። ንሕና ከዓ ሽግር የብልናን። ንሕና ኢላ ወኢላ ዝኾነ ይኹን ሽግር የለን። ንሕና ናህና ሽግር ከመይ ጌርና ነዚ ሃገር እዚኣ ኣብ ዝለዓለ ደረጃ ከነብፅሓ ክንክእል ኣለና። ሰብ ወላ ሓንቲ ብማንካ ከየልዓሉና ወፂኦም እዚኣ ከምዚኣ እንድያ፣ እዚኣ ከምዚኣ እንድያ ይብሉ ዝብሉ ሰባት መሊኦም 100%። እዚኦም ግን ከዓ ናፍልጦኦም ዝገብርዎ ሰባት ኣለዉ። እንዳፈለጡ ነቲ ታሪክ ዘቋሽሹ ሰባት ኣለዉ። ስለዚ እዚኣቶም ቀስ ኢሎም ማይ ምስ ሰተዩ መሬት ምስ ወግሐ ክርድኦም ስለ ዝኾነ ወላ ሓንቲ እቶም ትፃረፉ ዘለኹም ከዓ ቀፅልዎ። ፀርፊ ናይ ድኹማት እዩ። እቶም ቅን ኢልኩም ትሰምዑኒ ዘለኹም ልብኹም ዓይንኹም ከፊትኩም ልብኹም ኣርሒኹም ማዕፅኹም ኣርሒኹም ትሰምዑኒ ዘለኹም ከዓ ብጣዕሚ እየ ደመስግነኩም። ቦታ ሒዘኩም ከይህሉ ኣጆኹም ንበርትዕ ደቂ እረይ። እዚ ወደሓንኩም። ርሑስ ሓድሽ ዓመት። ዓወት ንሓፋሽ። ዓወት ንሓፋሽ። ታንኪዩ ሳልሕ ዑመር፣ ኣነ እውን የመስግነካ። ቴንኪዩ። ኣራይ። ኦኬ። ኦኬ። ሕራይ፣ ምናልባት ናይ ቅድም ኣሎ ዘይተነበበ መሊኡ፣ ሕጂ ምናልባት ሃይ ክትብሉኒ ትኽእሉ ኢኹም። ነቲ ግዜ ክንጥቀመሉ ሃይ በሉኒ። ምኽንያቱ ካልእ ግን ብዙሕ ኣሎ ዘይተነበበ። ስጋብ ሃይ ትብሉኒ ግን ሓንቲ ሙዚቃ ከጋብዘኩም እየ ማለት እዩ። ሃይ በሉኒ፣ እቲ ግዜ ክንጥቀመሉ። Trockene und gereizte Nase? Da hilft der neue Nasenspray Otrivin Natural Aloe Vera. Ein einzigartiger በፂሐን ኣለኹ ናብ ዝብፆሕ ክበልዕ ውዒለስ ጠላሕ የለን ጠላሕ። ናፍቆት በዚሑ ኣመና በዚሑ መስገደል ሕቶታት ኣብ ነፍሰይ ጨሪሑ ነፍሰይ ተሓተንላ ኣናድልኹ መልሲ ዓዲ ፍቕሪ ደዩ ኣስመራ ዶ ዲሲ ሕቶ ልዕሊ ሕቶ ደራርብያ ዘላ እናገማደሐት ነፍሰይ በዛ ኣመና። ማይ ድማ ዶ ሮማ ምሳኻ የሓማ ዱባይ ዶ ናፍዓበት ኣብ ጎንኻ ይኾማ። ኣጆኻ ናይ ዝሕመር መልሰለይ ደንደን ዓዲ ሓበን ኣበዩ ሽላሎ ዶ ለንደን ኦም ሓጀር ዶ ለንደን ኮምፓላ ዶ ኦስሎ ዙሪክ ወይስ በርሊን በርሊን ዶ ቆሓይን መን እዩ ዓዲ ዝና ክብረት ዝወሳትኽ ዓዲ ዝንምንቀት መናሃርያ ተስፋ ክሳድካ ናይ ትድንን ዝምችእ። ሕራይ እምበኣር እቲ ግዜ ክንጥቀመሉ ኣነ እውን ክጅምር እየ ማለት እዩ። ሃይ ዝበልኩም የለኹምን። ሕራይ ምናልባት እዚ ገሊፆም እዮም እዞም ኣሕዋትና ኣቦና ወዲ በርሀ ይኹን ዋላ ሳልሕ። ሕሉፍ ታሪኽና መበገሲና እዩ። ሕሉፍ ታሪኽካ ድኹርዕ ጥራሕ እዩ ዘለና፣ ድሕብን ጥራይ እዩ ዘለና። ሕሉፍ ታሪኽ ዘይብሉ ሓድሽ ታሪኽ ዝሰርሕ ወለዶ የለን። እቶም ብረታዊ ቃልሲ ክጅምሩ ከለዉ ኣቦታትና ቅድሚኡ ነይርዎም ብሴፍ ብጉራዴ። ታሪኽ እዩ ዝንገዛ ርእሱ። ብድሕሪኡ ከዓ ብብረት ተጀሚሩ ብባዓሸራ፣ ካብኡ ናብ ካላሽን፣ ካብኡ ናብ ታንኪ፣ ካብኡ ናብ መድፍዕ፣ ናብ ኣየር ከዓ እዚ ዘለናዮ በፂሑ። ሕጂ እናማዕበለ እዩ ዝኸይድ እቲ ሕሉፍ ታሪኽ ማለት እዩ። ሕሉፍ ታሪኽ ኩሉ ግዜ መበገሲና እዩ። ብሕሉፍ ታሪኽ ጥራይ ግን ይነብር ድዩ ሰብ ዝብል ሕጂ ምናልባት ኣብ ሶሻል ሚድያ ብፍላይ ንነጥፍ ሕጂ ቶም ኣብ ደገ ዘለና ወይ ኣብ ዲያስፖራ ዘለና ኢለ ኣቕሪበዮም። ንምንታይ ኢኹም ኢለ ምናልባት ትብቲ ደገ ዘሎ ኣብዚ ክዛተ ስለ ዘይክእል ምሳና እቲ ውሽጢ ዘሎ ኢለ። እቶም ኣብዚ ንዛተ ግን መብዛሕትኡ እንታይ ኣብዚ ሶሻል ሚድያ መብዛሕትኡ ዝረአ ነብስኻ ኣግሊልካ ዝዝረብ ዘረባ ኣሎ። ኣነስ ነብሰይ የግልላ፣ ንስኹም ከዓ ነብስኹም ተግልልዋ። ወለዶ እኳ ኢና። ነብስና ኣግሊልና ብዛዕባ እንታይ ንዛረብ? ብዛዕባ እቶም ደዓበዩ ወይ ከዓ እቲ ደሓለፈ። ንኣብነት እንታይ ንጥቀም መስለኩም? ከምዚ ክገብሩ ኣለዎም። ሓቀይ እንድያ እዚኣ። ከምዚ ክገብሩ ኣለዎም። ንኣብነት ዶብ ሕጂ ነይሩ፣ ቅድም ታሴራ ክጅመር ነይርዎ፣ ቅድም ፀጥታ ክኽበር ነይርዎ፣ ክኽፈት ኣይነበሮን። ከምዚ ክገብሩ ነይርዎም። ከምዚ ከዓ ክገብሩ ኣለዎም። ሓቀይ እንድያ? ከምዚ ከዓ ክገብሩ ኣለዎም። ከምዚ ክኸውን ነይርዎ። ኣብ ምንታይ ኢና ዘለና ሕጂ? ስቲል ስጋዕ ሕጂ ኣብ ኣርዑት ናቶም ኢና ዘለና። ማለት እዚ እቲ ሰከምሲ ኣይተቐበልናዮምን ዘለና። መብዛሕትኡ ኣብዚ መራኸቢ ብዙሃን እንድሕር ሪኢኹሞ ወይ መራኸቢ ብዙሓት ንጥቀመሉ ኣብ ሶሻል ሚድያ በጀካ ክገብሩ ነይርዎ፣ ክኸውን ነይርዎ፣ ክግበር ነይርዎ እንተዘይኮይኑ ከምዚ ክንገብር ኢና፣ ከምዚ ክንገብር ኣለና፣ ከምዚ ክንገብር ክንክእል ኣለና ዝብል ግን ኣነ ይሰምዕና ኣሎ። በንጻሩ እኳ ደኣ ክትግበር ክኽእል ኣለዎ፣ ክንክእል ኣለና፣ ክነተግብሮ ክንክእል ኣለና ይትሰምዕና። እሞ እዚ ሕሉፍ ታሪኽና ደኣ መን እዩ ክቕበሎ? ዋላ ኣብ ሶሻል ሚድያ ዋላ ኣብ ኮሚዩኒቲ እንድሕር ነስተውዕል ኮይና፣ እንድሕር ንከታተል ኮይና፣ ክዘብዘሕ ሕጂ ነቶም ስጋዕ ሕጂ ጫምኦም ዘይቀየሩ ክገብሩ ነይርዎም፣ ክገብሩ ኣለዎም፣ ክኸውን ነይርዎም፣ ከምዚ ክብሉ ነይርዎም፣ ከምዚ ክገብሩ ነይርዎም እንተዘይኮይኑ ክንገብር ኣለና፣ ክንሰርሕ ኣለና፣ ከምዚ ክንገብር ኣለና ዝብል የለን። ከምዚ ክንከውን ኣለና የለን። ኩሉ እዚ ሶሻል ሚድያ ድህውትት እየ ድብሎ ኣነ፣ ምህውታት ዋላ ክብሎ ክእል እየ። ኩሉ ሻዕ እዚ ኮሜንት ንፅሕፎ እንድሕር ርኢኻዮ፣ እንድሕር ዝን ኢልካ ሓሲብካ እንድሕር ተመሊስካ፣ ክሳብ ሕጂ ኣብ ሕሉፍ ታሪኽ ደኣ እምበር ተቐበልቲ ታሪኽ ኣይኮናን ዘለና። ዋላ ኣብቲ ፅሑፍ ዘይግበር ኣይኮኑን እኮ። ኣብ ዲያስፖራ ኮንካ ልዕሊ እቶም ኣብ ውሽጢ ዘለዉ ክንሰርሕ ንኽእል ኢና። ሃገር ብዙሕ ነገር እዩ ዘድልያ። ማኪና ገዚእኻ እኮ ብደይ በንዚን ብደይ ኣውቲስታ እኮ ይትኸይድ። በንዚን ክትመልኣ ኣለካ ቅድም፣ ዘይቲ ክትገብረላ ኣለካ ቅድም፣ ሽዑ ኣውቲስታኻ ትቕርበላ። ታሪኽ ህዝቢ ኤርትራ ግን እንታይ እዩ? እታ ማኪና ተገዚኣ፣ በንዚንን ኣውቲስታን ግን መን እዮም? ንሕና ሓድሽ ወለዶ ኣለናው ክገብሩ ነይርዎም እዮም፣ ክኸውን ነይርዎ፣ ክብሉ ነይርዎ፣ ክሰርሑ ነይርዎም፣ ክዓጽውዎ ነይርዎም ዝዶም፣ ክኸፍትዎ ነይርዎም ዝዶም፣ ፓስፖርት ክሓቱ ነይርዎም ቀደም። ሕጂ እውን ከምዚ ክገብሩ ነይርዎም። ኣብ ኤርትራ ከምዚ ክህሉ ነይርዎ። ኬላ ክኽፈት ነይርዎ፣ ኬላ ክዕጸ ነይርዎ። ኩሉ ግዜ ኣብዚ ንሕና ንነብር ዘለና ኣብቲ ናይ 100 ዓመት ድሪም ናይ ኣቦታትና ዝሰርሕዎ ታሪክ፣ ኣብቲ ስጋዕ ሕጂ ዝሰርሕዎ ዘለዉ ኣብኦም እንተዘይኮይንና ኣብ ውልቂ ክንገብር ኣለና፣ ከምዚ ክንሰርሕ ኣለና፣ ከምዚ ክኾነልና ኣለዎ ወይ ከዓ ከምዚ ጌርና ከዓ ክንገብሮ ኣለና ዝብል ወለዶ ግን ኣሎ ድዩ? ካባይ ጀሚርኩምሲ የለን። ምናልባት ንኩሉ ኢለ ኣይኮንኩን። ኣብዚ መራኸቢ ብዙሃን ክንደይ ሚልዮን ኢና ዘለና? እዚ ሚልዮን እዚ ህዝቢ ኤርትራ ግን ኣብ ምንታይ እዩ ዘሎ? ኣብዚ ናይ በዓል ኣቦይ ወዲ በርሀ ናይ ቅድሚኦም ዝነበሩ ኣቦታትና፣ ኣብ ናይ ቅድሚ ናይ በዓል ተወልደ ቅድሚኦም ዝነበሩ ታሪክና እንደለና። ክገብሩ ነይርዎም፣ ክሰርሑ ነይርዎም፣ ክብሉ ነይርዎም፣ ክገብሩ ኣበይ ነይርዎም? ነይርዎም ድዩ? ንሕና ኸ ክንገብር የብልና? ንገብር ኣለና ዲና ኸ? የለና። ንሰርሕ ኣለና ዲኻ? የለና። ምናልባት ኩሉ ግዜ ኣነ ከም ነቐፌታ የለናን የለናን ዝብል ትጥቀመሉ ኣለኒ። ንምንታይ ዶ የለና? ሕጂ ከመይ ኣለኻ ድሕልኒ ሰብ 150 ንብል፣ 50 ከቕምጥ ኣለኒ። 100 ግን ኣይበፃሕናን ኣለና። እንተሃለና 80፣ 50፣ 60፣ 70 እኹል ድዩ? ድሉው ዘይኮነ እኮ 50 ክተብፅሖ ይትኽእልን ኢኻ፣ 60 ክተብፅሖ ይትኽእልን ኢኻ። ክንገብር ኣለና። ከምዚ ክንገብር ኣለና። ከምዚ ክንሰርሕ ክንክእል ኣለና። ከምዚ ክንገብር ክንክእል ኣለና እንተዘይልና ክገብሩ ነይርዎም እንዳበልናስ ክንነብር ንኽእል ዶ? ወይ ታሪክ ከ ክንወርስ ንኽእል ዶ? ምኽንያቱ መኪና ተገዚኣ በንዚንን ኣውቲስታን ግን የብላ። ታሪክ መፅዩ ተሰሪሑ ናፅነት ኣምፂኦም ልእላውነት ኣውሒሶም ክሳብ ሕጂ ዕድመ ክኣክል ኣሎ። ንኣብነት ከምዚ ኣቦና ስብሓት ኤፍሬም ማስ ሜድያ ሆ ክብል ዝፀንሐ ሓደ እኳ እዩ። ሓደ ግን ፀሊም ዓይኒ ህዝቢ ኤርትራ እዩ። ኣይፈራሕናን ዲና፣ ኣይሻቐልናን ዲና። እሱ ግን ከምዚ ንሕና ንሻቕሎ ዘለና ኣይኮነን ዝሻቐል፣ ካሊእ ዝሻቐል። ብዛዕባ እቲ ወሪድዎ ዘሎ ገለ መለ ኣይዛረብን እዩ። ንርግፀኛ እዩ፣ ምክንያቱ ተጋዳላይ ህዝባዊ ግንባር እዩ። ተጋዳላይ ህዝባዊ ግንባር ክስዋእ ከሎ ዓወት ንሓፋሽ እዩ ዝብል። ካብኦም ካ ይብልጥ ንስ መምህሮም እዩ። ሓፋሽ ክዕወት እንድሕር ኮይኑ ግን ብህይወት ከሎ ክወርስ ክኽእል ኣለዎ እቲ ወለዶ። እንታይ ትደሊ ተትብሎ ንሓደ ዕውር ስኽሪ እዩ ዝብለካ። ተጋደልቲ ህዝባዊ ግንባር ኣቦታትና እንታይ ትደሊ ተትብሎስ ታሪክና ክውረስ፣ ታሪክናስ ክውረስ። ታሪክ ግን ወሪስና ዶ? በጀካ ክገብሩ ኣለዎም፣ ክዓፅዉ ኣለዎም፣ ክኸፍቱ ኣለዎም፣ ከፀብቑ ኣለዎም፣ ከፃዕድዉ ኣለዎም፣ ቀጠልያ ክቕይሩ ኣለዎም እንተዘይኮይንና ቀጠልያ ክንቅይር ኣለና፣ ክንገብር ኣለና፣ ክንወርስ ኣለና፣ ክንውደብ ኣለና፣ ክንሕግዝ ኣለና፣ እጃምና ክነበርክት ኣለና ድብል ኣሎ። እስኪ ካባይ ጀሚርኩም ሓደ ወርሒ ኣገልጊለ ክመፅእ እየ ድብል ኣለና። እስኪ ናይ ሓደ ወርሒ ደሞዘይ ነዚ ሃገር እዚኣ ክህባ ድብል ኣለና። ምናልባት እስኪ ተፈጢሩ ዘሎ ኣብቲ ግንባር ዘሎ ሰራዊት ፀገሙ ሽግሩ ርኢና ድመፃና ሰባት ኣለና ዲና? እቲ ድጠምዮ እቲ ድዓርቆ ዘሎ ርኢና ድመፃና ሰባት ኣለና ዲና? ዋላ እቶም ንኣስመራ ንኸይድ ዋላ ንኤርትራ ንኸይድ በጀካ ውልቃዊ ረብሓና እንተዘይኮይኑ ብዛዕባ ሃገርን እቲ ነቲ ሃገር ድሕሉ ዘሎን ተዛሪብናን ርኢናን በፂሕና ንፈልጥ? ኣብ ዝሰርሕዎ ዲጋ ከይድና ንስኣል፣ ኣብ ዝሰርሕዎ ፅርግያ ከይድና ንስኣል፣ ኣብ ዝሰርሕዎ ፓላሶ ከይድና ንስኣል። ብኸመይ ይስራሕ ኣሎ ኢልና ግን ኣብቲ ስራሕ ተሳቲፍና ንፈልጥ ዶ? ወላ ሓንቲ መዓልቲ እስኪ ኣነ እጃመይ ከበርክት ኢልና ንፈልጥ ዶ? እስኪ ትብቲ ግንባር ዘሎስ እንታይ ይበልዕ እንታይ ይሰቲ እስኪ ሓደ ክልተ ለይቲ ምስኡ ሓዲረ ክመፅእ እስኪ ድብል ኣለና ዶ? እንታይ ይመስል እቲ ህይወት ትፈልጥ ኣለና ዶ? ብኸመይ ዳይና እሞ ታሪክ ክንወርሶ? ብኸመይ ታሪክ ዝውረስ? ብኮሜንት ወያነ ከምዚ ኢሎም፣ ሎማዓንቲ ከምዚ ኢሎም፣ ሎማዓንቲ ከምዚ ኣትዮም፣ ከምዚ ከዓ ተገይሩ፣ ከምዚ ከዓ ተዛሪቡ፣ ብኸምኡ ድዩ ታሪክ ዝውረስ? ኣብ ዓለም ዘሰክፈካ ብህይወቶም ከለዉ እቶም ኣቦታትና ጸሊም ዓይንና ንቑር ከይንብል ኢና እምበር፣ ተጋዳላይ ህዝባዊ ግንባር ሎሚ ኣይኮነን ተሰዊኡ። ኩሉ ሻዕ ንፈርሖም እዞም ዘለዉ ሓለፍትና ከም ጸሊም ዓይኒ። እንድሕር ከማይ ትፈርሑ ኾንኩም፣ ከማይ ትቆሩ ተኾንኩም፣ እዛ ሃገር እዚኣ ብላዕልን ብታሕትን ብምድርን ኩላ ኣውሒሶም እንኩም ጀርዲን ትኸሉ ይብሉና ኣለዉ። ዋላ ነታ ጀርዲን ዝተክል ግን ኣለና ዶ ካባይ ጀሚሩ? ጀርዲን ዝተክል እውን የለን። ዋላ ነቲ ማንጎ ሸምጢጡ ዝበልዕ እውን የለን። ሸምጢጦም እንተተብልዑና ነይሮም፣ ኣራንሺ ተኺሎም ሲ ለሚን እንከላይ እንተትውስኽሉ ነይሮም፣ እዚኣ ደይኮነትን እያ ዘላታ ታሪክ ኣወራርሳ። ኣብ ጋሽ ባርካ ስምስም ተዘሪኡ ኖ ጣፍ ክኸውን ነይርዎ። መሪርካ ከቢድካ ወፂኻ ካብቲ ሃገር ካልእ ፖለቲካ ንክትቅይር እውን ክገብር ነይርዎ፣ ከምዚ ክገብር ነይርዎ፣ ከምዚ ክገብር ነይርዎ፣ ከምዚ ክሰርሕ ነይርዎ ኣይንሰምዕን ዲና ዘለና? ዋላ እዞም ናይ ሳእኒ ፀጋም ንብሎም ንዛረብዎ ዘለዉ ከለዉ ዘይገበርዎስ ምስ ሃደሙ ክግበር ነይርዎ ብሉ። ኣነ ክገብር ነይርኒ ግን ኣይብሉን እዮም። ክገብር ሳኡ ነይሩ እዩ ምገበረ። ክመሓየሽ ነይርዎ፣ ከመሓየሾ ዝኽእል ግን ኣብኡ ኮይኑ እዩ። እጃሙ እዩ ከበርክት ዘሎ። ኣብ ምንታይ ኢና ግን ነድህብ ዘለና ኩሉ ግዜ? በጀካ ከምዚ ንብሎ ዝፀናሕና፣ ምናልባት እቲ መንግስትና እኳ ናይ ረድኤት ዝበሃል የለን ድዩ? ረድኤት ናይ ኣቦታትና ምኹላስ ግን ለሚድና። ከምዚ በዓል ኣደይ ማማይ ከለና ጠስሚ ፈትፊተን ደብላዕና፣ ጠስሚ ፈትፊትካስ ትበልዕ። ጠስሚ ብጠስሚ ጥራይ ዝተፈትፈተ እንታይ ኢና ንብሎ? ጠስሚ፣ እንታይ ኢና ንብሎ? ቃቴና ዲና ንብሎ ዋላ ገለ ንብሎ? ምሽ ፈትፊትካ ትብላዕ ኣሎ? ከምኡ ከዓ ሕጂ ንሕና ተፈትፊትልና ጥራይ ክንበልዕ ንደሊ። ዋላ ነቲ ጀርዲን ተኺልልና ኣሎ መንግስቲ፣ ግን ነቲ ጀርዲን ሕጂ ተኺልና ማንጋ ክነፍርስ ትረፍ፣ ነቲ ማንጋ ተተኺሉ ከሎ ኣራንሺ ክኸውን ነይርዎ ኢና ንብል ዘለና። ኣራንሺ ክኸውን ነይርዎ ደይኮነስ ኣራንሺ ክንገብሮ ኣለና ግን ንብል ኣለና ዶ? ስለምንታይ ኢና ግን ደይ ንብል ከምኡ? ምናልባት እስከ ሕጂ 19፣ 20 19 ኣለና። እስኪ ሓድሽ ሓንጎል ኣብ ኣእምሮና እስኪ ንስኳዕ። እስኪ ሕጂ ሓደ ቅዲ እስኪ ነዚ ሃገር እዚኣ እስኪ ብግብሪ ግደፍዎ። እዚ ምልፍላፍ፣ እዚ ቀጠፍጠፍ ምባል፣ እዚ ሓሶት፣ እዚ ስቕልካ ደይከውን ካልእ እስኪ ንግደፎ። ብግብሪ እስኪ ነዚ ሃገር እዚኣ ነዛ ሞባእ ዝተኸፍሉላ ነቶም ብህይወቶም ዘለዉ እስኪ ነቕስኖ። ክዕርፉ ኣለዎም፣ ክንዕርፎም ኣለና ኣይበልናን ኣብ ዲያስፖራ ኮይና። ሓፋሽ ይንቃሕ ወደብ ክንብል ከለና እቲ ዝነቕሐ ነቲ ዝተወደበን ሓፋሽ ውሑድ እዩ። ውሑድ እዩ። ከምቲ ድድለ ድኣ ኣይኮነን። እቲ ዝነቕሐ ዝተወደበ ከ እንታይ ይገብር ኣሎ? ክልተ እግሩ ኣብ ደገ እዩ ዘሎ፣ ሰለስተ እግሩ ኣብ ደገ እዩ ዘሎ፣ ኣርባዕተ እግሩ ኣብ ደገ እዩ ዘሎ። ኣልቢኖ ሓደ እግሪ ሳብ ዓዲ ክህሉ ነይሩ። እዞም ደቀይ ስቕርብ ጉብዝ ክብሉ ደሓና መርዑ ደየበልክዎም፣ ሓዳር ኣውፅእ ደየበልክዎም እምበር ክኸይድ እየ ዓደይ ይብለካ ሓደ። ዓዶም ደቆም ተመሪዖም ወሊዶም በኹር ወደይ ናይቲ ወደይ ደይረኣኹ ናይ ጓለይ በኹር ደይረኣኹ እምበር ምኸትኩ ኸ እብለካ። ምንዳይ እሞ እዛ ሃገር እዚኣ ቅበላ? ከምዛ ክብለኩም ፀናሕኩ ጀርዲን ተተኺላ፣ እታ ጀርዲን ሲ ማንጎ ተኺልዋስ ማንጎ ክትከውን ደይኮነስ ኣራንሽን ለሚን ክዝራእ ነይርዋ እኳ ኢና ንብል ዘለና። ዘራእቲ ግን ንሕና ምዃንና ንፈልጥ ዶ? ታሪኽ መበገሲ፣ ሕሉፍ ታሪኽ መበገሲ ደኣ እምበር ንጠቕላላ ብኸምኡ ጥራይ ክንዛረብ ኣይንነብርን ኢና። ብኸምኡ ጥራይ ክንከይድ ኣይንኽእልን ኢና። ክገብሩ ነይርዎም ከይገብሩ ዝኽእሉ ምኽንያት ከለዎም ዶ? ምኽንያቱ ሓደ ጸላኢ ሰሊኹ እንድሕር ሓዲሩ፣ ሓሊፉ ሓዲሲ እንታይ ይገብሩ ነይሮም ዳ እዞም ሓይልታት ምክልኻል ኤርትራ በየን ሓሊፉ? ሓቀይ እንዴ? እቲ ንዖም ዝሸገሮም ግን ንፈልጥ ዶ? ዋሕዲ ህልዎም ኸውን? ሓቀይ እንዴ? ወይ ብዕድመ ዓበይቲ ኮይኖም ክኾኑ ክእሉ፣ ጎዮም ዘይከርክቦ ክእሉ። እቲ ዘሎ ሽግር ግን ብቐንዱ ዋላቶም ካብዚ ንኸይድ፣ ዋላቶም ካብዚ ንኸይድ ኣስመራ ገማጢልካ ተሳኢልካ ናብ ዲጋ ዓዲ ሃሎን ከርከበትን ተሳኢልካ ወይ ከዓ ገርሰት ተሳኢልካ ንገዛኻ ምምፃእ ዘይኮነትን። እዚኣ ድያ እታ ሕድሪ ምቕባል? እንደገና ኣብዚ መፂና ከዓ መመኽንያታ ፖለቲካ ንጥቀም። ክገብሩ ነይርዎ፣ ከምዚ ክብሉ ነይርዎ፣ ከምዚ ክስራሕ ነይርዎ። ንኣብነት በዛ ዶብ ጥራይ እታ ድቐለለ ዶብ ክዕፆ ነይርዎ። ቀደም ከማን ክኽፈት ኣይነበሮን። ኣብዚ ኮሜንት እንድሕር ትሪኡ ኮንኩም መኽፈቲ ግን ዕላምኡ ንፈልጦ ዲና? መኽፈቲ ፀገማት ወይ ረሃዋ ነይርዎ ዶ? ክንድዚ ተፃዒነን ኣትየን፣ ክንድዚ ተፃዒነን ወፅየን፣ ከምዚ ናይ ገይረነ፣ ከምዚ ናይ ገይረ፣ እስኪ ንግደፎ ደሓን ንዑ። ተፃዒነን ዝኣተዋን ዝወፃን እስኪ ንግደፍ። ሕጂስ እንታይ ንግበር ክንሕና? እንታይ ክገብር ክኽእል ኣለዎ ዝበሎ ዶ? እንታይ ክንገብር ክንክእል ኣለና? ኣቦ ሓጎ ናቱ ገይሩ ኸይዱ። ኣቦ ተቐቢልዎ፣ ኣደ ተቐቢላቶ። ኣቦን ኣደን ከዓ ንዓና ወሊዶም። ንሕና ከ እንታይ ክንገብር ኣለና? ክንቅበሎም ኣለና ዶስ ዋላ፣ ከምዛ ዘለና ክንነብር ጥራይ ኣብዛ ሶሻል ሜድያ ሓያላን ሃገራውያን፣ ሓያላት ወደብቲ፣ ሓያላት ንቑሓት፣ ጀጋኑ ገለ መለ ብኸምኡ ዲና ክንነብር? ብታሪኽ ናይ ኣቦታቱ እንዳተነየተ ዝነብር የለን። ታሪኽ ናይ ኣቦታቱ ተዓቂቡ ግን ዝደፍሮ ነገር ከም ዘየለ ከዓ ንፈልጥ ኢና። በዚ ከምዚ ንኸዶ ዘለና ግን ታሪኽ ናይ ኣቦታት ክንወርስ ትትረፍ ክገብሩ ነይርዎም፣ ክገብራ ነይርዎም፣ ክሰርሓ ነይርዎም፣ ክሰርሑ ነይርዎም እንዳበልና ንሕና ከዓ ንገዛ ርእስና ሲ ገና ብጥጦ ንጠቡ ዘለና ህፃውንቲ ቆልዑ ኮይንና ንነብር ኣለና። ግን እዚ ከዓ ናይ ሕድሪ ምቕባል ኣይኮነን፣ ናይ ፖለቲካ እውን ወላ ሓንቲ ነገር የለን። የለን። ግን መፍትሒ ኸ እንታይ እዩ? ናበይ ገጽና ኢና ንኸይድ ዘለና? ወረ ናበይ ገጽና ኢና ንኸይድ ዘለና ኣብዚ ዝመጽእ ዘሎ 2019? ታሪኽ ኣብ ምሽቃጥ ዲና ክንነብር? ከምዚ ተሰሪሑ ኣብ ኤርትራ፣ ጀጋኑ ሓይልታት ምክልኻል ኤርትራ፣ ከምዚ ተገይሩ ኣብ ኣስመራ፣ ጅግና መንግስቲ ኤርትራ፣ ጅግና ህዝቢ ኤርትራ፣ ከምኡ እንዳበልና ክንገብር? ንሕና ኸ እንታይ ንግበረላ እዛ ሃገር? እዚ 2019 ሓደ ለውጢ ክነምጽእ ክንክእል ኣለና። ክንክእል ኣለና ዘይኮነሲ ግድን ክንገብሮ ኢና ክንብል ኣለና። እንታይ ኢና ክንገብረላ ነዛ ሃገር እዚኣ? ማኪና ተገዚኣ በንዚን ኣውቲስታ ተዘይብላ ኣይትኸይድን እያ እታ ማኪና። ልኡላዊት ሃገር ተዓቂባ ኸኣ ክትልምዕን ክትህነጽን ክትክእል እንድሕር ኮይና ኸኣ ንሕና ኢና ቅድም ክነልምዕን ክንሃንጽን ዝግባእ። ኣብ ምልማዕን ኣብ ምህናጽን ግን ሓሳብ ኣለና ዶ? ግብሪ ኸ ኣለና ዶ? ብመልሓስ ጥራይ ዲና ነቶም ኣብኡ ዘለዉ እንዳተነየትና ክንነብር? ብዝሓለፈ ታሪኽ እናተጃሃርካ ኣነ ኣቦይ ሃብታም እዩ ነይሩ፣ ኣቦይ ሃብታም እዩ፣ ክንድዚ ከብቲ እውን ነይሩ፣ ክንድዚ ሕርሻ ነይሩ፣ ከምኡ እንዳልኩ ክነብር ይኽእል? ኣቦይ ናቱ እጃም እዩ ገይሩ ኸይዱ። ዋላ ኣቦታትና እንተሪእኹሞ፣ እዚ ወደይ እዚ ኸርተት ኢለ እንደ ጥርየ ከምኡ ጌርካ ኸርተት ኢልካ ጥር እዚ ወደይ ኪድ ደኣ። እዛ ደይ ገንዘብ ኣቦኻ ኮይኑ ዒራ፣ እስቕ ኢልካ ደይ ጻዕርካሉ ኾንካ ተጥፍኦ ዘለኻ፣ ትሕሽሽ ዘለኻ፣ ትዕውል ዘለኻ፣ ከምኡ እዩ ትብለካ እቲ ጅግና ኣቦ። ኪድ ረሃጽ እሞ ሽዑ ክትፈልጦ ኢኻ ብለካ። ንሕና ግን ከምኡ ኢና ዘለና። ኣቦታትና ዝጸዓሩሉ ታሪኽ፣ ኣቦታትና ኸርተት ዝበሉሉ፣ ዝጠመዩሉ፣ ዝዓረቕሉ መጻወቲ ኢና ንገብሮ ዘለና። እንታይ ናይ መልሓስ? መልሓስን ተግባርን በበይኑ፣ ትምኒትን ግብርን ከኣ በበይኑ። ምትምናይ ጥራይ ኣይኮነን። ጃህራን ቁም ነገርን ተግባርን ከኣ በበይኑ። ምናልባት ኣብዚ 2019 ግን ብፍላይ ኣነ ነዚ ንኡስ ወለዶ ካባይ ጀሚርካ ማለት እዩ፣ እጃምና እንተዘይኮይኑ ክገብሩ ነይርዎም፣ ክገብራ ነይርወን፣ ክግበር ነይርዎ፣ ከምዚ ክኸውን ኣለዎ ወይ ነይርዎ ማለት እዩ፣ ነይርዎ። እዚአን ቃላት እዚአን ክጠፍኣ ኣለወን። ክገብሩ ነይርዎም፣ ገይሮም እዮም። ክሰርሑ ነይርዎም፣ ሰሪሖም እዮም። ክኸውን ነይርዎ፣ ገይሮሞ እዮም። እንታይ እያ እታ ተሪፋ ዘላ? ክንገብር ኣለና። ብግብሪ እጃምና ክንገብር ኣለና። ግቡእና ክንሰርሕ ኣለና። ብኣካል ክንሳተፍ ኣለና። ብገንዘብና ክንሳተፍ ኣለና። እዚ ግብሪ 2019 ተግባር እዩ። ነቲ ጀርዲን ማንጎ ክትከል ነይርዎ ዘይኮነ፣ ማንጎ ክንተክል ኣለና። ማንጎ ክንተክል ኣለና። ለሚን ኣራንሺ ክትከል ኣለዎ። ኣራንሺ ለሚን እውን ባዕልና ክንተክል ኣለና። ክንገብር እንተደሊና፣ ኩነቲ ግንባር ዘሎ ክንገብር ዓቕሚ ኣለና። ኣብዚ እዛ ክንዲ ሰለፍ ብዕራይ ትኸውን ሃገር፣ እዚ ኩሉ ዶባታት ትሪእዎ ዘለኹም ዓጽምን ደምን ከሲስዎ ዘሎ ክንሰርሖ ኣለና። ንሕና ክንሰርሖ ኣለና። ብገንዘብና ሰማይ ጠቀስ ክንሰርሖ ኣለና ንሕና። ከምዛ ናይ እስራኤልን ናይ ግብፅን ሪኦሞ ዶ? ሰማይ ጠቀስ ከዓ ንሕና ከምኡ ክንገብር ዓቕሚ ኣለና። እንተ ተወዲብና፣ እንተ ተበጊስና ኸዓ ኢና ንሰርሖ። ንዘለኣለም ምስ ሃመማ እንዳተቓተልና እንዳተጻረፍና ኣይንነብርን ኢና። ሃመማ ከይኣትወካ ጽብሕኻ ወይ ጻሕልኻ ክትከድኖ እዩ ደለካ። ሓቀይ እንዲ? ኩሉ ግዜ ግን ብሰብ ኣይኮናን፣ ብደም ኣይኮናን ክንከድኖ ክንነብር። ብረሃጽና ኸዓ ክንተኽሎ ኣለና። ብደም ጥራሕ ኣይኮንካን፣ ኣደ ኣቦ እንዳኸፈልካ ኣይኮነን ዝንበር፣ ሓው ሓብቲ እንዳኸፈልካ ኣይኮነን። ኩሉ ግዜ ነዚ ዶብ ናትና እውን ንሕጂ ሓደ ነገር ክንገብረሉ ክንክእል ኣለና። ብተግባር እንቶ ብኣካል ከይድና ዲና፣ እንቶ ገንዘብና ኣብዚ ዘለና ተወዲብና፣ ነዚ ልክዕ ከምዚ ናይ ቻይና ግሬት ዎል ወይ ከዓ ከምዚ ናይ እስራኤል ብሓጹር ጌርና ክንክልክሎ ኣለና ዶባትና። እምበር እንተተኸልክሉ ነይሮም፣ እንተተኣትዉ ነይሮም፣ እንተተውጾም ነይሩ፣ እንተትእትዎም ነይሩ፣ ክኣትዉ ይግብኦም ነይሩ፣ ክኣትዉ ከዓ መን እዩ ክኽልክሎም? ንሕና ኸበይ ኣለና? ጥራይ ነቦታትና ነዴታትና እንዳማረርና ክንነብር ወይ ከዓ እንዳናኣድና ክንነብር ኣይኮነን። ሓቂ መንእሰይ ተስእ፣ ተባራበር። ደቂስካያ ዘለኻ እጃምካ ክትገብር ኣለካ። መንእሰይ ተስእ፣ ተባራበር። ግዜ ከለካ ግዜ ምጽባይ የለን። እዚ 2019 ብ10 ስጉምቲ 20 ስጉምቲ እንቶ ተወዲብና፣ እንቶ ገንዘብና ጌርና፣ ነቲ ዶብ ዘይተመልከተ ንብል ኣለና። መን እዩ ክሕልዎ ምስ ተመልከተ? ክስራሕ ኣለዎ። እዞም ኣብ ዲያስፖራ ዘለና ኢና ንሰርሖ ኸዓ። ነቲ ኡ ደሎ መንእሰይ ክነማርር ኣይንኽእል ኢና። ነቲ ኡ ደሎ ዓብን ኣቦን ኣደን ከዓ ክንሓሚ ንኽእል ኢና። ብኦም ጥራሕ ክንየት ኣይንነብርን ኢና። መንግስቲ እኮ ሓደ ኢድ እዩ ደሎ። ካልኣይ ኢዱ ግን ንሕና እቶም ኣብ ደገ ዘለና፣ ካልኣይ ኢድ፣ የማናይ ኢድ ክንከውን ኣለና። ብገንዘብና ተኽኢልና፣ ብጉልበትና ኣይከኣልናን፣ ግን ብገንዘብና ደው ደይ ንብለሉ ምኽንያት እንታይ እዩ? ዶስ ናይ ወረን በለካን ለኽዓካን ናይ ኮሜንትን ናይ ምልፍላፍን ጥራይ ኢና ኮይንና ክንተርፍ? ምናልባት እዚ ኩሉ እዚ ዝግበር ዘሎ ግን ንሕና እንታይ ኢና ክንገብር ዘለና? ኣብ ምግባር ግን ኣዚና ዝንጉዓት ኣለና። ክትግበር ክኽእል ኣለዎ ኮይና ንብል ኣለና። ክትግበር ክኽእል ኣለዎ። ክነተግብሮ ክንክእል ኣለና። ክኽእል ኣለዎ። ኣብ ገዛ ተዓፂና ወይ ኮፍ ኢልና ኣይኮናን ኣብ ዲያስ ክኽእል ኣለዎ። መን እዩ ክገብሮ? ክንገብሮ ክንክእል ኣለና። ሕጂ ካባይ ጀሚርኩም ወርሓዊ ደሞዝና ነዚ ሃገር እዚኣ ወርሓዊ ደሞዝና እንድሕር ከፊልና ኣብዚ ክንደይ ሚልዮን ተሰዲድና ኣለና። ኣብ ዓመት ዘይኮነ ናይ 2 ዓመት ዘይኮነ እስኪ ነዛ ትመፅእ ዘላ 2019 በብደለና ደሞዝና ነዛ ሃገር እዚኣ ንወፍየላ። እቲ ደም እኮ ምምልካቱ ይተርፎን እኮ ፅባሕ ንግሆ ፀሓይ ብርቕ ኢላ እኮ። ሰራዊት ናይ ወያነ ወፂኦም ክንዲ ዝወፂኦም ሎሚ ከኣትውዎም እንታይ ድዮም ከይገብሩ እንታይ ድዮም ከይሰርሑ ሲ ይኮነ እንትሕቶ እቲ ግዜ ሰዓትን ኣኺሉ እዩ ትርእሱ። ወያነ ንገዛ ርእሳ ምሳና ዘይኮነት ምስቶም ኣሕዋታ ከማን ገጢማ ትኽእሎ ዓቕሚ የብላን ወያነ። ኣብኡ ግን ኣይኮነን ትሕቶ። ንሓዋሩ ዘላቒ ሰላም ክመፅእ፣ ዘላቒ ራህዋ ክመፅእ እንተኮይኑ ግን ኣብቲ ልምዓት ናይቲ ሃገርን ኣብቲ ዶባት ናትና ግን ብኮንክሪት ክንሰርሖ ኣለና። እዚ ከምዚ ናይ ድፋዕ ብኮንክሪት ክስራሕ ኣለዎ። ብድሕሪ ሕጂ ዝመፅእ ዘሎ ወለዶ ደቀይ ደቂ ደቅኹም ደቂ ደቆም ደቂ ደቆም ከዓ ኣብ እንደገና ሓሸውየ ከይነብሩ ከምዘን ንሪአን ዘለና ኤውሮጳ ሓንቲ ከምዚኣ ሓፂን ኣላተን መፍለይት። ናብታ ሓፂን ብሕጊ ትወፅእ ብሕጊ ትኣቱ። ባቡር ናቶም ሸር እየን፣ ኣውቶቡስ ናተን ሸር እየን። ዘይፈተንዎ ኣይኮኑን። ጀርመን እንግሊዝ ክንደይ ሕሊፎም፣ ክንደይ ሽግር እዮም ሕሊፎም። ባዕሎም እዮም ግን ተዓሪቖም። ደይከውን ምስ ረኣይዎ እዮም። ኣብ ምንታይ ኣድሂቦም? ኣብ ምዕባለ። ኣብ ኣፍሪቃ እዚ ክመፅእ ብሕጂ 100 ዓመት ድሊ ኸውን። ከምኡ ይኮነን ግን ኣፍሪቃ ጎረቤትና ይማዕበለትን ንሳ ደይማዕበለት ኢልና ይንበክን ኢና። ክምዕብሉ ንደሊ። ንሳቶም ደይማዕበሉ ኢልና ግን ምስኦም ተጎቲትና ክንነብር ንኽእል ኣይኮነን። እንታይ ዳ ዶባትና ክነውሕስ ኣለና። ዶባትና ግን ብዓፅምን ደምን ደይኮነ ብኮንክሪት ክንሰርሖ ክንክእል ኣለና። እዞም ኣብ ዲያስፖራ ዘለና ኢና ክንሰርሖ። ወፂኦም ኣለዉ ካብ ዛላምበሳ እስኪ ሎማዓንቲ ምምልካት ተገይሩ እንታይ ንግበር ብድሕሪኡ? ከይተወደብና እንድሕር ፀኒሕና፣ ከይተኣከብና እንድሕር ፀኒሕና ክስራሕ እዩ ዘለዎ። ጀርዲን እኮ እንድሕር ተመድሚዳ ክትከለ ፍረታት ክትቀርብ ኣለካ። እቲ ጀርዲን ተመዲቡ ጥራይ ብሕልሚ እኮ ገና ፍረታት የለን። ካብ ደገ ይመፅእ፣ ካብ ቻይና ዶ ካብ ጃፓን፣ ከምኡ ይኮነን። ንስኻ ኣዳሊኻ ክትፀንሕ ኣለካ። እቲ ባይታ እንታይ እዩ ድምችኦ ክትፈልጥ ኣለካ። ስምስም ኮ ስቕ ኢልካ ኣብ ኩሒ ዘርኦን ኢኻ። መሸላ ኮ ስቕ ኢልካ ኣብ ሒፃት ዘርኦን ኢኻ። ነናቱ ኣለዎ ንዑ ዝሰማማዕ። ንሕና ኸዓ ነዛ ሃገር እዚኣ ኣውሒሶም ዝሃቡና ብታሪክ ናቶም እንዳነየትካ ምንባር እዚ ናይ ጣቋ ኣይኮነን። እዚ ኩሉ ግዜ ክገብሩ ነይርዎም፣ ክገብራ ነይርዎም፣ ክሰርሑ ነይርዎም፣ ክሰርሓ ነይርዎም፣ ከምዚ ክኸውን ነይርዎም፣ ከምዚ ክገብሩ ነይርዎም። እዚ ሕንቅል ሕንቅሊተይ ላግፂ እዩ። እዚ ላግፂ እዩ። ምናልባት ኩሉ ግዜ ንሕና ክንፈልጦ ዘለና ወይ ክንገብሮ ዘለና ኣቐዲምና ክንሓስበሉ ግባአና ነይሩ። ኣየና ኢና ግን ደይሓሰብናሉ ዘለና? ስጋብ ሕጂ ደይፈለጥናዮ ዘለና እቲ ክግበር ዘለዎ ገዲፍና ክግበር ዘይብሉ ኣብ ህውተታ ጥራይ ንነብር ኣለና። ኣብ ዕንክሊል ንነብር ኣለና። እዚ ማስ ሜድያ ንገዛ ርእሱ 70 ካብ 100 ጓሓፍ ኣለዎ፣ ጥቕሚ ኸ ኣለዎ። ሓቀይ እንደ ምክንያቱ ኩሉ ግዜ ንሕና ነዚ ዘለናዮ ክነተግብር እንድሕር ኮይንና ሓደ እጃም ናትና ክነበርክት ክንክእል፣ ድልዋት ክንከውን፣ ቅሩባት ክንከውን፣ ንቑሓት ክንከውን፣ ውዱባት ክንከውን። እዚ ግን ብፋሲሊቲ ብኣካል እሞ ንግደፎ ደሓን። እዚኡ ተሳኢልካ ምምፃእ፣ እዚኡ ሳዕስዒኻ ምምፃእ ኣይኮነን ትሕቶ ዘላ እዛ ሃገር እዚኣ ዘድልያ። ወይ ተሳኢልካ ኣብ ፅቡቕ ህንፃ ወይ ኣብ ዲጋ ከይድካ እንዳሓንበስካ ወይ ኣብ ባሕሪ ከይድካ ኣይኮነን ዘድልያ ዘሎ። ዘድልያ ዘሎ ካብዚ ክትከይድ ከለኻ ተወዲብካ ተጠርኒፍካ ንዝምልከቶ ኣካል እጃም ከበርክት ኣለዎ ዲያስፖራ። ብሕሉፍ ታሪክ ኣይንነብርን ኢናን። ሕሉፍ ታሪክ ከዓ ደንብረን ነይረን እንተትኾን ምነበራ የለዋን። ግን ሕሉፍ ታሪክ ዘለወን ክነብራ ኣይክእላን እየን። ታሪኸን እንተዘይዓቂበን፣ ታሪኸን እንተዘይወሪሰን ኣይምነብራን እየን። ክነብሩ ኩሉ ኣይክነብሩን እዮም። ሊብያውያን እንደይነብሩ ዳ ብሕሉፍ ታሪኾም ኣቦታቶም ኮ ዘይክፈል ዋጋ ከፊሎም እዮም። ታሪኾም ስለ ዘይዓቀቦ ግን ንዓዲ ሃገር ሂቦም ሃብቶም። ሊብያውያን መን በልዕሎ? ሊብያውያን ብጥሜት ሞቱ ኣለዉ። ሊብያውያን ብፅምእ ሞቱ ኣለዉ። ሃብቲ ናይ ሊብያ ግን ንዕኦም ኮይኑ ንኻልእ ሰደድ ይድኸይድ ነይሩ። ሕጂ ግን ተን ካልኦት ኣትየን ኣሎ። ሕጂ ብሕሉፎ ታሪኾም ኣይኮኑን ዝነብሩ እዚኦም ዘለዉ። ሕሉፍ ታሪኾም ሓሊፉ እዩ። ከወርስዎ ነይርዎም ሕሉፍ ናይ ኣቦታቶም። ንሕና ኸ ከምኡ ኮይንኸውን እውን ከምኡ ክንከውን ተኽእሎ ከም ዘሎ ግን ንፈልጥ ዶ? ንሕና እኮ ብውሽጥና ንበኣስ ኢና፣ ሓቀይ እንዴ? ብሕልናና ንበኣስ ዶ? ገበንካ ገዲፍካ ገበን ዓዲ ሃገር ትዛረብ፣ ብልሽውናኻ ገዲፍካ ብልሽውና ዓዲ ሃገር ትዛረብ፣ ክትገብሮ ዝግባኣካ ንስኻ ዘይገበርካ ብዛዕባ ካልኦት ዝገብርዎ ትዛረብ። እዚ እኮ ውሽጣዊ ባእሲ እዩ። ናይ ነፍሲ ወከፍ ኤርትራዊ ሓላፍነት ግን ሓያል ሓፋሽ ይንቃሕ ወደብ ብመልሓስ ዘይኮነ እዛ ሃገር እዚኣ እንታይ ክንገብረላ ኣለና ብግብሪ ንግደፎ ዝሃልኪ ስቕ ኢልካ ጸዓት ዝበሃል ኣብዚ ፌስቡክ ጀጋኑ ኢና፣ ንፉዓት ኢና፣ ፋርሳት ኢና፣ ከምዚ ኢና፣ ንሕና ከምዚ ኢና፣ ተቆፍቃፍ፣ ኣተዓጋመ እቲ ገለ፣ እዚ ኩሉ ምስ ግብሪ ክኸይድ ኣለዎ። ናይ መጨረሻ እዚኣ ዘይኮነት ናይ መጀመርያ ዓመት ስለ ዘላ፣ ሎሚ እውን ሓድሽ ወርሒ ስለ ዘለና፣ ዕለት 2 ናይዛ 2010 ኢና ዘለና ሎሚ፣ ወርሒ 1። ናይ ነፍሲ ወከፍ ኤርትራዊ ግን ኩሉ ግዜ ኣብ ኣእምሮና ንሕና ተቐበልቲ ታሪኽ፣ ወረስቲ ታሪኽ ብግብሪ ክንክእል ኣለና፣ ክንከውን ክንክእል ኣለና። እዚ ኸኣ ተግባር ናትና እዩ። ክትገብር ክትክእል ኣለካ፣ ክገብር ክኽእል ኣለዎ፣ ክትሰርሕ ክትክእል ኣለዎ ኣይኮነን። ክገብር ክኽእል ኣለኒ፣ ኣለና። ናይ ነፍሲ ወከፍ ኤርትራዊ ኸኣ እዚ ኩሉ ግዜ ንሕና መጀመርያ መበገሲ ታሪኽ እንድሕር ኣለና፣ ንታሪኽና ግን መበገሲ ጌርና፣ እቲ ታሪኽ ብኸመይ ከም ዝመጸ ክንፈልጥ ኣለና። ታሪኽና ብኸመይ ከም ዝመጸ እንድሕር ፈሊጥና፣ ብኸመይ ከም ነዕቁባ ኸኣ ናይ ነፍሲ ወከፍ ኤርትራዊ ሓላፍነት ክኸውን ኣለዎ። ነታ ኣብ ውሽጢ ዘላ ሃገር ኣይኮነን። ክዳኖም ተቐዲዱ፣ ጫምኦም የብሎም። ሓይልታት ምክልኻል ናትና ማይ ዓደስ፣ ሓንቲ ዓደስ ደሊኻ ዘይትረኽቦ መግቢ በልዑ ኣለዉ። ከምዚ ክኸውን ነይርዎ፣ ከምዚ ክገብሩ ነይርዎም ግን ንብል ኣብ ርእሲኦም ካብ መምሃራን ንኸውን፣ ኣብ ርእሲኦም ፍላስፋ ንኸውን፣ ኣብ ርእሲኦም ናይ ታሪኽ ንኸውን፣ ኣብ ርእሲኦም ናይ ምዕባለ ዘረባ ንዛረብ። እቲ ምዕባለ ግን እሱ ይኮን። ምዕባለ ብኣካል ከይድካ ምብራይ ወይ ነቲ ትገብሮ ዘሎ ታሪኽ ከይድካ ኸኣ ምቕባል ጥራይ እዩ። ሕራይ ኣብኡ ኸይድና ክንቅበል ኣይከኣልናን፣ ኣብኡ ኸይድና ሕራይ ከምዚ ክንገብር ኣይከኣልናን ንብል ንኸውን። ግን ክንገብር እንድሕር ደሊና ግን ንገብር ኢና፣ ብገንዘብና ዋላ ፋሲሊቲ። ደው ንበል። እዛ ሃገር እዚኣ ልምዓት ኣድልያ? እወ። ናይ ልምዓት ደረጃ ኸኣ ኣብዚ ሰዓት ዘለናዮ ኸኣ መንኮርኮር ናይ ልምዓት እንድሕር ኣሎ፣ እቲ ጀርዲን መን ይትከለሉ ወይ ክትከል ነይርዎ ደይኮነ፣ ኣነን ንስኹምን ክንተኽሎ ኣለና ብግብሪ። ኣነን ንስኹም እንተዘይተኺልናዮ ማንም ሰብ ክተኽሎ ከም ዘይክእል ክነስምረሉ ይግባኣና። እዚ ግን ብመልሓስ እንድሕር ኮይኑ ሃልኪ ጸዓት እዩ ዝኸውን ዘሎ። ብተግባር ክኸውን እንተኾይኑ ኸኣ ተበግሶ ይሓትት ኣሎ። ሕጂ ኣብ ምብጋስና ግን ኣብ ከመይ ደረጃ ኣለና? ኣብ ሕንቅል ሕንቅሊተይ ድዩ? ኣብ ሓቀኛ ዝተመርኮሰ ድዩ? እዚ ብተስፋ ድዩ ጥራይ ምንባር? እዛ ሃገር እዚኣ ኩሉ ግዜ ከምዚ ንብሎ ንሕና ሓደ ነገር ኣሎ። ኣነ ኩሉ ግዜ ካብ ነብሰይ ዝነቕፎ ማለት እዩ። ተካኢት መዓልቲ ንምዕራብ ምስ ገሽካ እዩ። ዘይከሓድ ሓቂ። ተካኢት መዓልቲ ንምዕራብ ምስ ገሽካ ተካሊት መዓልቲ እያ እዚኣ። ምኽንያቱ ንስኻ ሕድሪ ሰማእታት ጠሊምካ ከም ትኸይድ ዘለኻ፣ ካብ ዓድኻ ዝጥዕም ዓዲ ካልእ ከም ዘይትረክብ እናፈለጥካ ኢኻ ሓንሳእ ምስ ተበገስካ። ነቲ ጌጋ ግን ጌጋ መሊስካ ምውሳኽ ትድኸፍእ ኢኻ ዘሎ። እቶም ድጋገዩ ሰባት እኮ ኩሉ ሻዕ ተጋግዮም ናብ ጌግኦም ስለ ዘይምለሱ፣ ኣነ ተጋግየ ተኢለ እኮ ኣይትሓርዱንን ኢኹም። እንሆ ካራ፣ እንሆ ኣነ ቅተለኒ እንድሕር ኢለስ እንታይ ክብል? ተጋግየ ይብል። ነቲ ጌጋ ናትካ ክትሽፍን ክትብል ኣብ ካልእ ጌጋ ካብ ምእታው። መብዛሕትኦም እዞም ዝህውትቱ ንመንግስትን ንህዝብን ዝጸርፉ ወይ ዝንዕቁ ደሽካዕሊ ተሪኹሞም፣ ሓንቲ ግዜ ተጋግዮም ካብ ጌጋኦም ከይምለሱ ክብሉ እዮም ካልእ ጌጋ ትሰርሑ ዘለዉ። ንሕና ኸኣ ኩሉ ግዜ ነዚ ጌጋታት ናትና ክንእርሞ እንድሕር ኮይና፣ ከምዚ ወልፊ ዝነበሮ ሰብ እሞ ካብ ወልፉ ክልሻዕ ወይ ሰኑይ ድዩ ሰንበት ወይ ሓድሽ ዓመት ድዩ ሓድሽ ወርሒ መጽብዓ ይኣትወላ እዩ ንነብሱ። ንሕና ኸኣ መጽብዓ ንእተወላ። መጽብዓ እንተዘይኣቲናላ፣ እዛ ሃገር እዚኣ ማንም ይኹን ማንም ብመልሓስ ኣይትዕቀብን እያን። ኣቦታትና ኸኣ ሓንቲ ነገር እንተጋጢሞምስ እንታይ ክንከውን ኢና ኢልና ኢና ብፍርሒ ኩላህና ከብድና ሓቂፍና ንሓድር። ኣነ ከማኹም ንስኹም ከማይ። ከለኻን ከለካን ግን ብኣካል ምውራስ እዩ። ብፍላይ ነዞም ኣብዚ ዘለና ናይ ጻዕዳ ሲስተም ፈሊጥና እንዲና፣ እወ፣ እዚኦም ጉርሒ ናቶም ፈሊጥና እንዲና፣ እወ፣ እዚኦም ናይቶም ሽርሒ ፈሊጥና እንዲና፣ እወ። ንዕኡ ፈሊጥና ግን እዚ ከይመጸና ኮሎ ጋና ክንከላኸሎ ኣለና። ደሓር ከምዚ ናይ ሊብያ ምስ ኮና፣ እዚኦም ዝገብሩ ነይሮም ኤርትራውያን እኮ ኣቦታት ነይሮሞም፣ ኣቦሓጎታት ነይሮሞም፣ እወ። ወይ ናይ ቀዛፊ በሃል ኣሎ ሕጂ። ቀዛፊ በይርከብ ኣለዉ ሊብያውያን። ወን ቀዛፊ፣ ኣላህ ርሓሞ ርሒሙ እንታይ ክገብረሉ? ባዕሎም እዮም ቀቲሎሞ። ሕጂ ግን ረኽብዎ ኣይረኽብዎን እዮም። ሕጂ ኸኣ ነዞም ናይ ኣቦታትና ታሪኽ ብኣካል ክንወርስ ኣለና። ኣሕዋትና ኸኣ ኣብቲ ሽግር ዘለዎ ኸኣ ከይድካ ምርኣይ እዩ። ኮፍ ኢሎም ንዘለኣለም ከኣ ክሕልዉ ኣይነብሩን እዮም። ነዚ ቦርደር እዚ ግን ከም ናተይ ኩሉ ግዜ ብኮንክሪት ክእሰር ኣለዎ። ንመንግስትን ሓይልታት ምክልኻልን ዝግደፍ ኣይኮነን። ንሕና እውን ወተሃደራት ኢና። ንሕና እውን ሃገራዊ ድሕነት ኢና። ነዚ ክነስምረሉ ክግብኣና ወይ ከኣ ክንክእል ኣለና። ብግብሪ ግን ክኸውን ኣለዎ እዚ። ስእልካ ኣብ ሶሻል ሚድያ ምልፍላፍ ምጽሓፍ ኣይኮነን። ሓቀኛ ታሪኽ ኣቦታትና ግን መበገሲ ንጠቐመሉ፣ ንሓዋሩ ኸኣ ንዑ ሒዝና ክንከይድ ክንክእል እንድሕር ኮይና ግን ኣብ ተግባር ክህልወና ኣሎ። ስለዚ ክንሰርሕ ክንክእል ኣለና፣ ክንገብር ክንክእል ኣለና፣ ክንሳተፍ ክንክእል ኣለና። እዚ ገዲፍካ ግን ክገብሩ ክኽእሉ ኣለዎም፣ ክሰርሑ ክኽእሉ ኣለዎም፣ ከምዚ ክብሉ ነይርዎም፣ ከምኡ ኣይኮነን። እዚ ናቶም እዩ። እቲ ናቶ ታሪክ ግን ንሕና ብኣካል ክንሳተፎ ክንክእል ኣለና፣ ክንወርሶ ክንክእል ኣለና። እቲ ድግበር እውን ንዓና ጠፊእና ኣይኮነን። ኣብዚ ብኸመይ ነብሩ ንፈልጥ ኢና፣ ኣብ ዓድና ኸ እንታይ መንብሮ ኣሎ ንፈልጥ ኢና። ነዚ እንድሕር ንፈልጥ ኮይንና ኸ ካብ ሓደ ዓይኒ ዝረኣየስ ክልተ ዓይኒ ዝረኣየ፣ ካብ ብሓደ ዓይንኻ ትሪኦስ ብክልተ ዓይንኻ ትሪኦ እዩ ትድበለፀ ደሚቑ ዝረኣየካ። ንሕና ከዓ ካብ ኣህጉር ኣፍሪቃ ቀዳማይ ዓለም ኣቲና ኣለና። ኣብ ቀዳማይ ዓለም ዝረኣናዮን ኣብ ዓድና ክኸውን ዝኽእሎ ግን ዝጠፍኣና ነገር የለን። ተበለፅቲ ግን ክንከውን የብልና። ክገብሩ ኣለዎም፣ ክሰርሑ ኣለዎም፣ ክብሉ ነይርዎም፣ ከም ዝኾኑ ነይርዎም። እዚ እንተዘይገይሮም እዚ ስቕልካ እዩ ዝልካ። እዚ ማስ ሜድያ እንታይ እዩ? ናይ ሕንቅል ሕንቅሊተይ ኮይኑ ከይተርፍሲ ታሪኽና ምዕቃብ ኣብ ከመይ ኣለና? ኣብ ሓንኮልኮል ዋላ ኣብ ምድልዳል? እዚ ንሓቂ እንድሕር ኮይኑ ብግብሪ የለና። ብሓሳብ ኢና ዘለና። ግብሪ እንተዘይሓዊስና ኣለኻ ሓሳብ ጥራይ እኹል ኣይኮነን። ኣጆኹም ጀጋኑ ኢኹም ንፉዓት ኢኹም ምባል ጥራይ እውን እኹል ኣይኮነን። ቀዛፊ ጅግና እዩ ነይሩ። ቀዛፊ በሊሕ እዩ ነይሩ። ቀዛፊ ተባዕ እዩ ነይሩ። ቀዛፊ ምስ ከደ ግን ታሪክ ቀዛፊ ዝደግም ሊብያዊ የለን። ኣብ ከምኡ ከይንወድቕ ኩሉ ግዜ ከዓ እዚኦም ከም ዝጋጢሞም መራሕትና ኢልና ኩሉ ሻዕ ኣብ ጭንቀት ኣብ ገለ ንኣቱ። ንምንታይ ግን በዛ ሕጂ ደይጠቅም ልንቀነ ድቕነ ሰብ ኣይተጨነቐን ይኹን ኣይኹን ኣይተጨነቐን ድዩ? ወ ኤርትራ ብምልእታ ከይትዓኑ ኢኻ ትጭነቕ። ሓደ ምስዋእ ኣይኮነን። እቲ ሓደ ግን ሃገር ሙሉእ ምዃኑ ርእሱ ስለ ትፈልጥ ኢኻ። ሃገር ሙሉእ ስለ ዝኾነ ርእሱ ከምዚ ኣቦና ወዲ በርሀ ሕጂ ድና በሊሕ ምዃኑ ፈሊጥናዮ። ሕጂ ድና ጅግና ምዃኑ ፈሊጥናዮ። ጅግንነቱ ብልሑ ለሚኑ ቆሪቡ ሰጊዱ ኣይኮነን ኣምፂዎ። ብኣካል ተዋሲኡ ኣምፂዎ። ጀነራል ኣብ ዓዲ ሃገር ከይዱ ዝተዋህቦ መዓርግ ኣይኮነን፣ ሰሪሕሉ እዩ። ኩሉ ቅያታት ኣብ ኤርትራ ዝተሰርሐ ሰሪሕሉ እዩ። ቅያ 18 ፈንቅል፣ ናደው፣ እዚ ኩሉ ቅያታት እዚ ዝሰርሐ መምህር ኢና ንብል ዘለና። ዓብ ርእሲ ሓደ ኣምሓራይ ኣውፂዎ ኣሎ፣ ሪኢኹሞ እንድሕር ኮንኩም ብግብሪ ዝሰርሓሉ። ነዚኦም ከዓ ንሕና እንታይ ክንገብር ኣለና? እዚኦም ከለዉ ዘይወረስና ስሶም ምስ ሓለፉ ሕጂ ነይሩ ጅግና ከመይ ኮን ነይሩ፣ ከምዚ ኮን ነይሩ፣ ከምዚ ነቲ ምስጢር እንታይ ኣጋጢሙ፣ እንታይ ሰሪሑ፣ ምስጢር ሓደ ካብቶም ምስጢራዊ እሱ። ምስጢር ምስጢር እዩ። ምስጢር ሃገር ከዓ ንዓይን ንዓኹም ኣይምልከትን እዩ። ሌፍ ሌፍ እንዳልካ ምኻድ ኣይኮነን። ምስጢሩ ግን ፍሉጥ እዩ። ምስጢሩ እንታይ እዩ? ናይ ሃገር ሙሉእ ርእሲ እዩ። ሓደ ክንዲ ሃገር ሙሉእ፣ ክንዲ 3 ሚልዮን፣ ክንዲ 6 ሚልዮን ተወዲያ። ካብዚ ንላዕሊ ምስጢር ምፍላጥ ኣሎ ድዩ? እዚ ምስጢር እዚ ግን ኩሉ ግዜ ብኣካል ከሎ ክንወርሶ እዩ ዘለና። ከመይ ገይሮም እዮም ኣብ ደረጃ ዝበፂሖም? ከመይ ገይሮም ኣፅኒሖምልና እዛ ሃገር እዚኣ? እቲ ምስጢር ከመይ ገይርና ንውረሶ ጥራይ ንውሰድ። እንታይ ተገብረ፣ እንታይ ተባሃለ፣ እንታይ ተለወሰ፣ እንታይ ተሓንጠጠ ምባል ግን ኣይኮነን። እዛ ዶብ ደላ ሕጂ እውን ብዕፅምቲ ሰማእታት ንዘለኣለም ክንተክል ኣይንኽእል ኢናን፣ ብሓፁር ክንተክል ኣለና። ሓፁር ከዓ ንሕና ኢና። ወይ ብኣካል ሓፁር ንኸውን፣ ወይ ከዓ ንሕና ኸ ሓፁር ዝኸውን ከዓ ባጀት ክንስልዕ ክንክእል ኣለና ዝብል ርድኢት ኣለኒ። ስለዚ ብታሪክ ኣቦታትና ኣይንነብር ኢና። ታሪክ ኣቦታትና ግን ሕሉፍ መበገሲና ምዃኑ ንኡስ ወለዶ ክንፈልጦን ክነስምረሉ ንግባአና መስለኒ። ስለዚ ካብ ሕጂ ኩሉ ግዜ ከም ዝድብሎ ዝፀንሐ ኣቦና ወዲ በርሀ፣ ምናልባት ኣብዚ ሓድሽ ዓመት ይኹን ዋላ ሓድሽ ነገር ክነምፅእ ክንክእል ኣለና። ሓድሽ ነገር ክነምፅእ እንድሕር ኮይና ኸ ብኣካል እያ። ወርሓዊ ደሞዝና ድዩ? ሰሙናዊ ደሞዝና ድዩ? ዓመታዊ ደሞዝና ድዩ? ነዛ ሃገር እዚኣ ልክዕ ብኮንክሪት ክንሰርሓ ክንክእል ኣለና። ምምልካት ዶብ ክኸውን ነይርዎ፣ ወርሒ 1 ክውዳእ ነይርዎ፣ ወርሒ 8 ክውዳእ ነይርዎ፣ ወርሒ 9 ክውዳእ ነይርዎ። ሓንቲ ተፃዒና ናይ ወያነ ኣትያ፣ ሓንቲ ተፃዒና ወፂኣ፣ ኣብኡ እኮ ኣይኮንና። ወያነ ኣብዚ ሰዓት እዚ የለን። ምስ ዝሞተ ክንዛረብ ከዓ ግዜ ኣይንሕልፍና ሕጂ። ወያነ እዚ ኦልሬዲ ዴድ። ንዝሞተ ሕጂ ኣፅዋር ኣይትሰርሓሉን ኢኻ፣ ኣፅዋር ኣይትዓጥቀሉን ኢኻ። ግን ብሕጂ ዝመፅእ እውን ነቲ ሕጂ ወለዶ ግን ሓፁር ክንገብር ኣለና። ምኽንያቱ ሃመማ ሲ ይብሉ፣ እንታይ ይብሉ ኣቦታትና? ሃመማ እንተውሒጥካዮስ እንተዘይቀተለስ የቕሓር ኢሎም። እንተውሒጥካዮ እንተዘይቀተለስ የቕሕረካ ክብለካ ውዕል ሙሉ መዓልቲ። ስለዚ ከምኡ ከይኮነና ከዓቲ ምስ ወያነ ደራኽብ ደበለ ዶብና ንሕና ከዓ ኩሉ ግዜ ብኮንክሪት ክእሰር ኣለዎ። ብሕጋዊ ጎረቤትና እዮም ክራኸቡ ደልዮም ወይል ብሕጋዊ መሰረት ኣትዉ፣ ብሕጋዊ መሰረት ንኣቱ ንዓድና። እሶም ክምዕብልዎ ከምቲ ናቶም ዘይኮንና ክፀግቡ ንደሊ፣ ክምዕብሉ ንደሊ። እግዚኣብሔር ተሂብዎም ይማዕብሉ፣ እግዚኣብሔር ተሂብዎም ይኽበሩ። ኩሉ ግዜ ከዓ ንሕና ኣብቲ ምስ ጎረቤትና ዘለና ግን ንሕና ብሕጋዊ ዋላ ንሕና እውን ክንከይድ ከለና ከምዚ ቀምሽ ኣደይ ሓንኮይልን ምጉያይ ዝበሃል ነገር ክህሉ የለን። ሱዳን እዛ ጎረቤትና እያ፣ ኣነ ካብቶም ዶብ ደለኹ እየ። ብሕጋዊ እየ ድኸይድ፣ ብዘይሕጋዊ ተኸይደ ከዓ ናተይ ጠሪጋ ደጋጠመኒ መንግስቲ ይሕተተለይ። ብሕጋዊ ዘይሕጋዊ ንኸይድ ኢና። እቶም ኣብ ጎረቤት ዘለና ሰዓት 2 ሰዓት ዝኾነ ገዛውትና ኣቲና በፂሕና ንምለስ። ብሕጊ ግን ኣይፍቀድን እዩ። ካብታ ደለኻያ ቦታ እውን ኣይትቕፅልን ኢኻ። ምክንያቱ ሓንቲ ኬላ ኢኻ ትሓልፍ እምበር ካብኣ ንንየ እንድሕር ኮንካ ወረቐት ኣለካ ድብሉኻ ሰብ ይመልሱኻ ወይ ይኣስሩኻ ወይ ከዓ ቅጥቅጡኻ። እዚኣታ ናይ ሕጊ ብሕጋዊ መሰረት ከዓ ምስ ኢትዮጵያ ክትከውን ኣለዋ። እዚ መፂኹም ገዛ ስርሑ፣ ገዛኹም ተቐበሉ፣ ገዛኹም ውሰዱ፣ እዚ ሕጂ ትካላት ምሳና ሸርኩን፣ እዚ ካልእ ሕቶ። ብሕጋዊ ዘይተገብረ ነገር የለን። ሕጋዊ መሰረት ዝተዓፅዩ ዶ እዚ ግን ዶም ናትና ኣይተዓፀወን። እዞም ደጋንኑ እዞም ገለ ነዚ ገዲፍና ግን እዛ ሃገር እዚኣ ወረስቲ ብኣካል ክንከውን በዚ ኣጋጣሚ ይለዋወኩም። ካባይ ጀሚርኩም ሄኖክ ወ ጥራሕ ዘረባ ዶ ኮይና እንታይ ንግበር ክትብሉኒ ኣለኩም። እንታይ ንግበር? እዚ ከዓ መራኸቢ ኢና ኩሉ ግዜ ክንጥቀመሉ ዘለና። መራኸቢ እምበር ሃገር ምህነፅ ይኮነን ሶሻል ሚድያ። መራኸቢ ግን በዚኣ ተራኺብና እዝን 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 ኣሎ እሞ እዝን እዝን ንግበር። ኦኬ፣ ዜና እንታይ ኣሎ ኢልና ዘይኮንና ኢና ንከታተልዎ። እዚ ከዓ ረኺብና ኣለና ብዕድል። ነዚ ተረኺብና ዘለና ሶሻል ሚድያ መራኸቢ እምበር ሃገር ምህነፂ ይኮነን። ሃገር ምህነፂ ኩሉ ሻዕ ብኣካል ተራኺብና እዝን እዝን ክብር ኣለና። ኦኬ፣ እዚኣ ከዓ ኩሉ ግዜ ንመን እዩ ዝምልከት? ነዞም ኣብ ዲያስፖራ ዘለና፣ ኣብ እስራኤል ንሃሉ፣ ካናዳ ንሃሉ፣ መሊስካ ካብ እስራኤል ንካናዳ ስደት ኣሎ፣ ካብ ካናዳ ንኣሜሪካ ስደት፣ ስደት ኣይውዳእን እዩ። ኣብ ዓለም ከ እቲ ዝኸፍአ እንተኢልኩም ስደት ጥራሕ። ስደት ውርደት እዩ። ብለባምካ ሃላ ይገብረካ። ብፍላይ እዞም ሕጂ ዝመፃና ክንመሃር ግዜ የለን፣ ዕድመ ኣኺሉ። ዋላ እውን ዝኾነ ነገር ክትገብር ሞያ ክተጥሪ የለን፣ ዕድመ ኣኺሉ። ጸዓዱ ከዓ ኮፍ ኣቢሎም ብሃምበርገር ከም ትሓስብ ኣይኮነን ንዓናስ ንህዝቦም ገይሮም እዮም። ኣይኮነን ንዓናስ ንህዝቦም። ስለዚ ኣብ ምዚ መፂኻ ብፍላይ እዞም ኣብ እስራኤል ዘለኹም ስራሕ ኣለኩም፣ ፅቡቕ ስራሕ፣ ገንዘብ ሒዝኩም ንዓድኹም እንተዘይኮይኑ ንካናዳ ዶ ንኣሜሪካ ትሓስቡ፣ ዘርእኻ ምርሓቕ ጥራይ። ኣሜሪካ ጭንቀት፣ ካናዳ ጭንቀት፣ ኣውሮጳ ጭንቀት፣ ዘርእኻ ምጥፋእ ጥራይ። እዚ ተዘይኮይኑ እቲ ደለካ ገንዘብ ሒዝካ መሪቕካ ኣብ ዓዲ ኣቦኻ ምንባር ተሓላሊሎም እዩ። ከምዚ ናይ ቀደም ከምዚ ዶ ከምዚ ዶ ኣነ ከምዚ ደይኮይኑ ኣብ ኤርትራ ኣነ ሓደ መበገሲ ለውጢ ክኸውን ኣለኒ ካብዚ ከይዱ። ለውጢ መበገሲ ከዓ እተን ዘለዋኒ ሒዘ ኣነ እዚኣ ክገብር ደልየ፣ እዚኣን እዚኣን ክሰርሕ ደልየ። ሓደ ንወደብ ዋላ ንለውጢ ንዕቤት ናትና። ካልኣይ ከዓ ነታ ሃገር እውን እንታይ ክንገብረላ ኣለና ካብ ሶሻል ሚድያ ብኣካል ምስ ዝምልከቶ ኣካል ጌርና ነዛ ሃገር እዚኣ ከቢድ ዝኾነ ባጀት ክንስልዓላ ኣለና። ዋላ ንልምዓታ፣ ንልምዓታ ባዲሙ እዩ። ኩሉ ከምቲ ኣግራብ ናቱ ትደብ ደሎ ገረብ የለን ጠጠው ድበላ ክትፈልጥዎ ደለኩም። ካብ ገረብ ሰብ ይዓቢ ተባሂሉ ኩሉ ዓንዩ ንድፋዕ ኮይኑ። ዓርኮብኮባይ ዝበሃል ጸኒቱ፣ ዓበይቲ መቃይዕ ዝበሃል ጸኒቱ የለን። ኣብቲ ድፋዕ ዘሎ የለን። መጀካ ቀንጠብ ወዲ ቀንጠብ የለን። እቲ ዓበይቲ ኣግራብ ዝበሃል ጸኒቱ እዩ። ዘይከሓድ ሓቂ እዩ። ካብ ሰብ ትኸፍል ግን ገረብ ክትከፍል ስለ ዝተመርጸ እዩ። ስለዚ ገረብ ሰብ ተኽሎ እዩ። ንገረብ ግን ገረብ ግን ንሰብ ኣይተኽሎን እዩ። ስለዚ እዚ ኩሉ ገማግም ድፋዕ ናትና እውን ሕጂ እሳቶም ነይሮሞ፣ ሕጂ ይወፁ ኣሎ በዓል ባድመ። እንታይ ይመስል ባድመ? ዓዶም ኣይኮነን፣ ዝሃነፅዎ ገዛ የለ፣ ዝሃነፅዎ ድፋዕ የለ፣ የለን። ስለዚ ሓምላይ ክንቅይራ እንድሕር ኮይና በቲ ስድራ ሰማእታት ዝተሰውእሉ ስድራ ቤትና ቀጠልያ ክንቅይር እንድሕር ኮይና ቅድም ናይ ሃመማ በርደር ክንዓፁ ኣለና። ከምዚኣ እንዳበልኩ ናይ ሎሚ ምሸት በዚኣ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ግን ካብ ተዛረብቲ ተግበርቲ ክንከውን ግን በዚ ኣጋጣሚ ኣለዋበኩም። ካብ ተዛረብቲ ተግበርቲ፣ ካብ ዘይገበሩ ክንገብር ኣለና፣ ካብ ዘይሰርሑ ክንሰርሕ ኣለና፣ ካብ ከምዚ ደይበሉ ከምዚ ክንብል ኣለና ባዕልና። ባካ ኩሉ ግዜ ተደጋጋሚ ኣብ ሶሻል ሚድያ ኣነ ዘቕለብኩለን ኩሉ ግዜ ክገብሩ ነይርዎም፣ ክገብሩ ኣለዎም፣ ክሰርሑ ኣለዎም፣ ክብሉ ኣለዎም፣ ከምዚ ክሰርሑ ነይርዎም፣ ከምዚ ክገብሩ ነይርዎም። ኣበይ ኮይንና? ክንገብር ኣለና፣ ክንሰርሕ ኣለና። እዚ ከዓ ብኣካል ክንውፍየላ ኣለና ናዛ ሃገር። ስለዚ ወረስቲ ክንከውን ብግብሪ ኣብዛ 2019 ኩሉ ግዜ ካብዛ 2019 ድሉዋት ክንከውን ክንክእል ኣለና ዝብል ርድኢት ኣለኒ። ኩላህና ከም ንድግፎ ፈልጥ እየ። ምብጋስ ግን ተበግሶ ግን ክህሉ እዩ። ካብዚኣ ሎሚ ግን ኩሉ ግዜ ኣብ ከምኡ ጥራይ እቲ ናትና ጎስጓስ ሕጂ ኣንፈቱ ቀይር እዩ። ሓድሽ ዓመት ናብ ገጽና ጥራይ ኢና ክንከይድ። ምናልባት ኩሉ ግዜ ኣብዚ ሶሻል ሚድያ ገለ ሰራቂ፣ ገለ ሓሳዊ፣ ገለ ቀጣፊ ኣሎ። ግን ናቲ ዘገድሰና ግን ቁኑዓትን ጽሩያትን ኮይንና ብኣካል ሕድሪ ናይ ኣቦታትና ክንወርስ ክንክእል ኣለና። ብኣካል፣ ብስራሕ፣ ብግብሪ። ስለዚ ኣብ ከምኡ እንተደሃብና ተመራፂ ይኸውን ዝብል ርድኢት ኣለኒ። ጽን ኢልኩም ዝሰማዕኩምና ኣዝየ የመስግነኩም። ስለዚ ክብርን ሞገስን ነቶም ንስለይ ንስለኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰማዕ እዮም። ወትሩ ዓወት ንሓፋሽ። ስለዚ ሓንቲ ሙዚቃ ክጋብዘኩም እየ ኣትሕት ኣቢለ፣ እምበር እቲ ግዜ እኮ ከይዱ እዩ። ዝኾነ ኣይትደውሉ፣ ዝኾነ ሰብ ደዊሉ ኣይቅበልኒ። ሕጂ መን ኢኻ ትድውል ዘለኻ? ኣይትደውሉ። ኦኬ። ስለዚ ከጋብዘኩም እየ ማለት እዩ። ሓንቲ ሙዚቃ ትሕት ኣቢለ። ወገነይ ጉልበተይ ብርከይ ናፊቐ ዝፈትዎ ፍቅሪ ሃገር በርቲዑ ቁምስ ተቓጸለ። ወደይ ጓለይ ስድራይ ስደተይ ከይበለ። ምዉቕ ቤት ገዲፉ በረኻ ዝሰፈረ። ዓደብኡ ቀውዕስ ህይወት ዝኸፈለ። ከምኡሲ መመሊሱ ሽሕ ግዜ እንተዝፍጠር። ታሪኽ ትማል ሰነድዩ ብግብሪ ዘመስከሩ። ከም ቀያሕቲ ብሉጻት ኣጉባዝ ዝተኸፍሎ። ጽባሕና ክንምክር ትማል ኣይንቕበሮ። ዓውዲ ምኸዳ ኣይኮነን ከም ድላይና ንኺድ። ሱሩ ዝረስዐ ጉንዲ ቆጽሉ እንዳትሓሮ። ቤተይ ቤት ታሪኻ ብዕጽምቲ ዝቆመት፣ መናድቓ ጽንዓት ህይወቱ መሰረት። ግዲኡ ዝነበረ እንታይ ግበር ትብልዎ? ግዴና ክንገብር መን ፈሪድዎ? ሓቀኛ ፍትሒ እንተኾይኑ ዘይብሉ እዩ ዝድለ። ህዝበይ ትማል እንድዩ ተጋዲሉ ዘጋድል። ኣየ ዓለም ተሻሪኻ ፍትሒ ምስ ጎደለ፣ ሰብ ሓቂ መዚዙ ዓደቦይ ዝበለ፣ መንነት ቋንቋና ክቕበር ክድለ፣ እናተታኾሰ ፊደል ዝመሃረ፣ ባህልና ተሰሚቱ ነበረ ኸይከውነ፣ ፈጨው እናገበረ ኩዳ ዘዘከረ፣ ሃገር ኣልቦ ኸይከውን ዓደቦ ዘከረ፣ ተጋዳላይ ስባይ እንኳዕ ተጋደለ፣ እንኳዕ ተጋደለ። ላላላ መን ጸፈዩ ትማል ስመዩ ታሪኹ ተሰዓሪ ነይከውን ሰዓርና ሰዓብኩ ንሱ እንተዘይጋደል ወረ መን ምኾንኩ ካበይ ተባሂለስ ካበይ ኮን ምበልኩ ሳላ ዝተጋደለ ዓደቦይ ተተኽለ ተጋዳላይ ስባይ እንኳዕ ተጋደለ፣ እንኳዕ ተጋደለ። ዓደይ ኩነተይ ሓበነይ ባህለይ ዝበለ፣ ህይወት እናኸፈለ ዘጸለ፣ ወረሩ ማሰጊርዎ ከየጸለ፣ ኣይሁማይ ኣብ ዝባኑ ከየዕቀለ፣ ተጋዳላይ፣ ወይ ተጋዳላይ። ኣየየየይ፣ ላላላሎይ። ብጻይ ብጻይቲ እናበለ ክተዓላለ፣ ስለ ቆሚጡ እናተማቐለ፣ ቀትሉ እሞ ከም ዘይናቱ ካብ ኩሉ ጾመ፣ ሓሊፍዎ ምስ ሓጻዊ እናተራጸመ፣ ተጋዳላይ፣ ወይ ተጋዳላይ። እንኳዕ ተጋደለ፣ እንኳዕ ተጋደለ። ላሊ ላላ ሊለይ። ኣብቲ ከተማ ውዒሉ ጫካ ሓደረ፣ ኩኳሕ እናደቀሰ ከይተደረረ፣ ኢልና ንነብሱ ምን ንሱ ረሲዕዋ ከም ዘይትፍልጥ ተጋዳላይ ወይ ተጋዳላይ። ገዛእ ጭንቂ መከራ ውርደት ወለደ ፍትሓዊ ክምርዕዎ ምስ ተገደደ ፍትሓዊ እምብለይሉ ሳሕል ወረደ ኣብ ዝኣምነሉ ጸሚዱ ናጻ ወለደ ተጋዳላይ ወይ ተጋዳላይ። እንኳዕ ተጋደለ፣ እንኳዕ ተጋደለ።